هللويا كاب وشتنا كاب تقع قلت أمنا وزي الناس ك لجزيابير نخبر راسك حوادي نحن أبقى قلت أمنا بدست كوسكستن هلو أملاك بيناي كم دحلف الناس يدفلت أكون عندي حوادي اسك أمسكن واسك بقى دست دبل أنا لومي نايمس جانا أنا كنش أنو دليل له جزيابير نزي بيت زي جبر لو نجاري لنا حوادي وسيس أيرنا دلوا أكون عندي لا بلا لا بلا لا بلا لا بلا بس أتافلوي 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 يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا يسوس نامبر يسوس نامبر فلوي خا فلوي خا نامبر شكر أملاح تبارك أتافلوي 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 يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا قويتا نامبر فلوي خا قويتا نامبر فلوي خا قويتا نامبر فلوي خا قويتا نامبر فلوي خا أتافلوي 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 يسوس نامبر فلوي خا يسوس نامبر فلوي خا يسوس نامبر يسوس نامبر فلوي خا أبو نامبر فلوي خا أبو نامبر فلوي خا أبو نامبر فلوي خا أبو نامبر فلوي خا قوسا نامبر فلوي خا قوسا نامبر فلوي خا قوسا نامبر فلوي خا أتافلوي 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 هذا نقوسك أتافلوي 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 يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا أبو نامبر فلوي خا سي بالوجههم أبو نامبر فلوي خا أبو نامبر فلوي خا قويتا نامبر فلوي خا قويتا نامبر فلوي خا قويتا نامبر فلوي خا قويتا نامبر فلوي خا أبو نامبر هاللويا إللتا الله وسكي أريك قبال يسوس ودع أملاح تبارك بروسك هللويا فلوي كوي كاب كندي موت كاب كندي حمام كاب كندي مدنجا كاب كندي سيد عند حسب سبد حسب كاب كله هللويا بسيفي هللويا تحلف تقول كندي الله هيكون دي نت سلفي الجيسو نت سيفي الجيسو أبزي دبس حناسك أتافلوي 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 يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا يسوس نامبر فلوي خا أبو نامبر فلوي خا نامبو نامبر يسوس نامبر فلوي خا قويتا نامبر فلوي خا قويتا نامبر قويتا نامبر فلوي خا فلوي خا يسوس نامبر فلوي خا أبو نامبر فلوي خا قوسا نامبر فلوي خا أبو نامبر فلوي خا أملاقنا هللويا هللويا
هاللويا هالدبروي عتافلوي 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 يسوس نمبر فلوي يخا يسوس نمبر يسوس نمبر I don't know Oscar. This is the last Sunday for 2024. Yes, hallelujah. Every Sunday كما تقبر الناس يو. أيكون عندي حواتي. Hallelujah. For granted I was لك أنا ود أملا. يسوس يسوس يسوس. يا سمعنا مريت جاجي. بين خا hallelujah. من كب قدمي خدوبل hallelujah. يا رما ما ما يا إسرائيل قدوس. نا إسرائيل سلطون hallelujah. بين خابز الشنعبل. مانا ماشي لا ماشي. I don't know Oscar حواتي. I don't know when he did the wake up. He want to be appreciated. أنت خم تقبر دعاء السوتر عيد فوتو. هاللويا. أمسكنه أسكت جهم أمسكنه. سلا دقهم أمسكنه. سلا هيوتكم أمسكنه. سلا كله نجاراتنا أمسكنه نجار. سلا كله نجار. هاللويا. يسوس نامبر فلويا خا. دخيمة دبلة. هيكون أبدا حات أنا له. حاتيكم ديكون. نعوت ملسو دبل. هيكون أبتشك أبدو ودا أنا له. فريدنا. أمريرنا. نابت السوداء لو كن كير كنا أمسيو أبز دسبخ من علو يسوع ترى يكون عند حباته اسكابلوا هاللويا هاللويا يجزي أبير منفس تنكساكس يا باتي منفس تنكساكس هي ما ماشي لا ما أجهم أتو get connected كابزي أدوسرنا خستينا عم تحت ساقرنا أجهم get connected بقى إذا أملاخ زي مسانا يحلل بحيلنا يكونه بقلصنا يكونه بخلتنا يكونه تاير أب منفس أملاخ هاللويا نعمت بسهلها تخللا أسركا سبحي ينتبت أمين ده حوادي بقى بسهلو كوي بزبزحنا يكون عندي ندام حارة يقرن دابله ما عندا باش لا باس أدابانا ما شاء لا باس هاللويا كأولنا خنز كنا صحينا مو هاللويا كنا جميرنا لنا هاللويا سمعتي خفتي دلو ود أملاخ زبروخ أملاخ زي نخبرك كاينا بالوسك أجهم بقى أجهم أمنا وحد يجينك نخبرك كاينا بتدهب كانا هاللويا سأجا نخبرك كاينا بتدهب كانا هاللويا أمن سنتنا جميرو أبزد بصحنا ديابير يبارخ سك حج خاقرب كن صحينا نزك سمعت كفتهم أنتي قال حزنا خين مز هاللويا قلت ما بلبنا خي أتوسك بجاك خرستوسك يقرن بلح this is 2024 عندي حجبك أسكبلنا ديابير يقرب لنا قبلبنا قال حزنا هين خون خبط حاب أنا حتى هنصحنا بلو نتوم دبدلنا يقرلنا لهم على حوادي يس نتوم دبدلنا يقرب لنا لهم على تسألونا نفكروا منا درقمونا نبارخوا منا هاللويا يبارخوا توم درقموني يبارخوا توم تسألوني هاللويا يفكروا مع الله هاللويا ما أبوي ده حزب الله أبوي كم إلنا أبوي كأخوم يتجبر ما أنت شالا لا بعد أبوي ده رأي يجبر أبوي ده اسمع عنك أجبر هكون وق أبوي تأخوم إلنا إحنا خاخومينا أنا ما شالا لا ما سمعت يسري ويتا نفسه كف سبعة ريلومي نفسه كف مؤمن نفسه كف سبيت ري أبز موجاسة زي حلو يحرمي حلو أبز موجاسة زي حميته حلو أبز موجاسة زي صلي حلو أبز موجاسة زي هلك أني حلو أبز موجاسة زي شارع حلو أبز موجاسة زي نات كاتراي حلو فاتو من إسكان بين حوادي كسري ممكن كسر اسم أنت حلو ياك عربا لا باس يقرب لي بلوه بقى قويتا تسأل أنا يوم بقى يقرب لنا دحمنا يوم يقرب لنا تسأل أنا يوم يقرب قل سخون بقى أبوهم he knows what you're doing when he knows what he's doing هاللويا بلوسك هاللويا قويتا نفسه كفسف هاللويا أذكر هاللويا حتى أتابوسنا هاتو قالت قيم تشكيمنا أبز مدرخ ديمنا هين خون قالت قيم تشكيمنا أبز جزا مسينا هين خون هاللويا يقرب لنا أو صوت تزارب وحواتي أيامكم لهم دحرقهم تغنوا هبهم هاي تقمكم لي هاي تقمني سيد أنا بحرقاني دنبر أبكيني دنبر نحنا قويتا دنبر لنا بيدا لا باش قويتا سلق غير سلت لنا هذا مسكن بيسوع سماعات كب منفس كاسل تصريد كانت برار قبل سلول ولا عطته مسكن نفسه كف سلت تصريد لها تمسكن قويتا هاللويا نفسه كف حربي سلد نصح حج تمسكن قيم دبل حرقان دبل سيد عند أمطه كله سلد وصل له تمسكن أبزي بيت زي هاللويا بدأ عقان كتنقصاص قبلبنا بدأ عقان كتنقصاص لنا سمعتنا نصري لنا هاللويا كات منافستي أبزد زرق حمر بكل نقرار صالنا هارا بادا قويتا صري له
Yes, devil, you have no legal right. Only Holy Spirit. Holy Spirit بدعاء أنت ملالس. I release fresh anointing of the Holy Spirit, fresh fire of the Holy Spirit, fresh wind of the Holy Spirit. كم تبع الحمسة تنقص حول إسات. Hallelujah. Fast أبزين fast. Thank you Holy Spirit. I dispatch the angels of heaven. نزبيت تمدبكم كلهم activate قبركم معنا. لا سناي كذي خلونا يلومي. Hallelujah. أبنسنته أبكي زيتاته عداوة عزي سنكل كل كبير أبراخ منتي النهدل دلي اتحلوا بقطر دماء عند دمنا يقرب من حواتي أبي كم دمر أسكريو أبينا يدمو مريت أبينا يكسي كم دمر ناس كن نقول حسيتوا نفسهم يسوس كن حنت معات كيب كور حالي بزبز حين يكون عند حواتي ما كابن سنتي كاب جزيتاتي داوي حزي سنكل كل كبير أبراخ منتي نادق قفي ليت حلوة بقطر دماء عندي دمنا احرتو زل عالم تقوه نولود ولدو احرتو زل عالم تقوه نولود ولدو سلازي نفسي اتيان سلازي نفسي اتيان سلازي نفسي اتيا تعبيو سلازي نفسي يا دعبيو سلازي نفسي فتيا تعبيو سلازي نفسي فتيا تعبيو حرتو زل عالم ساكوه ولد نفسين عملاق عمسقنيو زقبرلكي عترسعيو سنايو سناي بحكي كمون أملاخيو تزفكركي نفسين عملاق عمسكنيو زقبرلكي سناي بحكي همون عملاخيو تزفكركي نفسين عملاق عمسكنيو نقر واسكو يرد أنا كويو سجان نفسكو يردو أمني منفس ترى يردو يس سناي بحكي تذكركي ويتاتن قصاص روح أملاح تمسكن دي جبر كنا نجريلن دي سرح كنا نجرن كابينا عادي كم دم صحنا كابينا جزاوت كم دم صحنا نفلتنا كابينا بوتا هم دم صحنا نفلتنا أنت عينت بيت سب كم دلنا نفلتنا كابتنا هنا بيت سب أو بيت سب كده تهانا كريستوس ود أملاح تبارك تزاربوا أتجهم تزاربوا يس الله يكون كله هاللويا
مسكن يوم نرجع عليكي نفسين عملاق عمسكن يوم زقبر الكي عترزعيو سنايو سناي سناي بحكي أمون أملاخيو تذكركي كام سنتي كاب جزيتات هداوي حزي عبراق منتي نادل دلي اتحلوا بقطر دماء عند دمنا محرت كابزحيو قيتا محرت كابزحيو محرت كابزحيو هاب ودقتنا كاب ጭቃ እንዳልዓል ካብ ዝደብጻሕካና አመስግን ወስከ እግዚአብሔር ነመስግነካ አለና ሃሌሉያ እግዚአብሔር ነመስግነካ አለና ነፍሴን እግዚአብሔር ባርኺ አውሽጤ ዘሎ ሁሉን ቅዱስ ስሙ ይባርኽ ይሎ ሃሌሉያ ባርኽ ወስከ በቃ በምስጋና ድኽፈት ነገር አለ ሎሚ በምስጋና ድኽፈት ማዓጾ አለ ሃሌሉያ በምስጋና ድበታተኽ ሃሌሉያ ሰንሰለት አለ ከምቲ ሲላስን ጳውሎስ እንደገብሮ ነበሩ ማና Yes, የጌታ መንፈስ ተባረክ ጌታ መንፈስ ቅዱስ you are a good father you are a good helper thank you hallelujah thank you we respect you holy spirit we give you reverence hallelujah we give you honor ሰብክት ገብረና አብዝ ደው ደበልካ ሰብክት ገብረና ምሳና ደለኻ ትውዕል ተሐድር መንፈስ ቅዱስ ባረከካለው መንፈስ ቅዱስ ባረከካለው እስከ ባረከው ሐሳብ መንፈስ ቅዱስ ሃሌሉያ ከይተሐለለ ኩሉ ጊዜ እግዚአብሔር ንብልና ኢየሱስ ንብልና መንፈስ ቅዱስ ሚኒስተር ገብረና እሱም እግዚአብሔር እስካመስግንዎ አኽብረካ ለሆ በልዎ በቃ ከይተሐለለ ካብዶ ወደቅና ደድዕለና ኃይል ድበና ደተንሳአና ደመኸረና ደጸናናዓና yes ሃማዳ ባዛዛባሽ holy spirit ክበር አቦይ you are a great father you are a great friend hallelujah holy spirit we respect you ናአኻም ሰግደል ካለና thank you ጎይታ ሃሌሉያ ምስጋና ነፍስና መንፈስና ከሕሉ ድዕልሱ ይበቅ ገለ ከይጎድለና ትንፋስና ከይጎድል ስጋ ከይጎድል ዝበልዑ ከይጎድል wow thank you ጎይታ thank you lord hallelujah ሎሚ connected ገበረሰብ እግዚአብሔር ከባረኸኩም get connected hallelujah connection ሓንሳ ምስተኸፍተ ዕፀውኒ hallelujah ሎሚ መሰዊ يحدث على مسوي بك حاوي أم نفسه كف كبدي أتوالو قلت أنا قرك نسألين أموري لكم كينا هاللويا لومي 2025 نقرأ لي دبلني personal relationship كلونا كنسألين أسكا personal relationship هاللويا نايسن بيت وين نايسن بيت هي relationship ديكونس personal relationship يفكروكم نفلتوينا جن ببزح نجر بصراحة دي بخالق استاجر ناس كلهم personal relationship كحدث كنسألينا زيابير كعجبري personal relationship بك personal كفلتك ማና ጎይታ መና በከም ደሎ ሰኻት ፈልጥ ኩልና ብድኻም ንመላለስ ኻብርት ዓና ድሆን ጋር ሃሌሉያ ሎሚ እግዚአብሔር ፐርሰናል ሪሌሽንሺፕ ከሎን አይደል ያለው 2025 حواتي ንገሮም ድብለን ደሎስ እዩ ንአና ጽቡዩ ንዓለም ከቢድ ጊዜ ድመጽለሎ ኤክስትሪምሊ ከቢድ ንኽስ ክዛረቦ ከማን ከቢድ ጎይታ ኸም ይድብሎ ነዶ አና ካብ ነፍሴ ይወርዳለሁ ከመልእክተኛ ናይ እግዚአብሔር ግን ዛረባለሁ let's get connected أبينا تسألني حواتي كل نجار بزخيدو نبتخيدو قبلنا أي بقى connection نيرنا تسألني relationship تعالينا مالتي تديبلنا جن عالم بزح دون كور كم دهون رد عن الله ويتابع من فسق بزح زيادة تداري من الله واتي لو مي personal relationship تحدث برو بقى كده مزمعات بقى مساحة personal relationship مساحة تواصل عن برو صراحة يكون عنده واصل عني حدارة يكون كلا يكون كله دحري دم زين نتوسو دفعت أروت تعوت هيكون ناني حدار تعوت هيكون ناني سرح تعوت هيكون ناني لك أدي حواتي بقى اسك personal relationship لومي كم يدبلن دلو somebody who is praying لومي personal relationship كحدثيو دمسا أملاك كسمع خاليو لومي حدثنا بلو حوالي ما قويت هذا حزنا نجر نأخ خين سمع مساخ خيكون يودا لومي قل personal relationship بقول كي خفلت أنا دلي على وقت أبوي كنبلو والي وديك بلنا لومي نوينا نسألي قويت نفسه كف مقاسة قبلبو والي ودي دبل تمسي يسمع باسم يسوع
بسم يسوس نت لبد شفنا نجر لومي تعالي لومي personal relationship كله صليوا حواتي أجهم صليوا كلتنا جرنا على مهندس 25 كلمة هونا يا بير بتعمي نحزب يحلي بخنياتو تجزيد مسألة له كبير جزيد مسألة له so يا بير personal relationship حدث بقى كنا علو خن الزاربو أباقي دمس أي سمع عند بل دمس خن سمع سنتين لك زارب يدعو حواتي سنتين لا زارب بقى بمنتاي دي زارب إذن زارب بديزر بمنتاي لو مسكه محداس يخون بلوه أخنافنا يتحدث حوادي أخنافنا يتحدث لومي مسوينا يتحدث حوادي the secret is مسوي تهديبلنا كفيديو أبقى تجمر مولو مع تحزنا نوعل لومي بقى دمس خخ سمع له بلوه أنا ما تزاربن بلوه عربني يسمعك تفاخلو سوسينا تزاربن بلوه قويتا أنا بيتين أنا بتخرسانين إذا بيتك نتصلي على نالومي نفسه كوفسة personal relationship كله يس صرح كوينا ويك حدار كوينا أسو تعود كوينا هيك لومي أسوي تعالي قدام يجرنا كلام مع مساخن هون 2025 قدم متهاونا قعقلت أمدلنا كله سندينا لنا دربينا لنا بنصه لبي حواتي كم يدبلله بنصه لبي قربكم بنصه لبي personal relationship دتفعكم أنا أبتقاهم الله يدبلله بنصه ترب بتراي قربوني بنصه لبي بجتار لبي ويك أب بخال يكون سبك أدسلس بدل لبي sensitive بقى حامل كوينكم هزبي نابعين تتملسه تحت ندبل أنت لما أنا كون عندي حواتي لوم personal relationship يتحدث حواتي أبز ممسأنا صبوا عندي وكن personal relationship تدي بالله بقى عبسني بقى أبز مقلقنا ولا حنتي personal relationship يتحدث بلو ويتا أبز ملأختي الله منفس كأبز سألق الله منفس كالق الله بزي personal relationship بنا يس ولك أو relationship مس منفس كدوس كلونا نزم عاتزي نزد مسؤول له نسجرله كم زجبرله كم زسرحوا كم زخونوا أبغى زحون كفلوا أبتي آخركم أخلمسوا أبتي آخركم كم سايجبروا كتب لنا خلا خنسمع عندي لوم يتحدث كويدا تحدث نفسه كفل بحدث لوم يتحدث ريسيت يخون بقى لبي ريسيت يخون ريبوت يخون كم كمبيوتر بقى ولك قوي دخونا ركب كلونا ولكي خميد بلنا دلو بقى مسوينا يتحدث كويدا بولكي مساحة من رخاب يخوننا معلال يخون مساحة جوج مبالي يخون هاللويا دم سخام اسمع يخون أخا أخبرنا مخادهم ويتا أزيو دليلو إز personal relationship بك أبزو كنزل تصبو كنزل لناكسع أجرنا دلو جن حواتي تايدو لنا دلو بك جوجم كتبوا بك بزعبا حداركم كنقرأكم بزعبا دقهم كنقرأكم بزعبا تشرشكم بزعبا كلهم كمرحكم بك مساي تتابعوا يدلو مساي تتابعوا نايسمون أستبهلوا لين برزارب it's very simple Lord is so simple قويتا يسوس بتعمل simple نحن أنا complicated كنا بتنا physical كستاي تواحدنا تريكونا بزني عالم دمسي كم يدبلنا دلو one more minute كستاي مون أبتحن تكيدنا تراخبنا بلو حواتي كم تدبلنا أنا هون قدمي 2024 مودة قويتا دمس خاص معاني مسها personal relationship كم أزيو دفكرنا كم تتفكرني كم بلين عينها تريني السو ترديني مسها relationship قبل دليل هو قويتا لهم relationship personal relationship مسها يتحدث مسها بونا دلو relationship يتحدث دقة يكتب لنا أنا أبونا خن بلا كاكسي أما نيام دخام دلو سبكسي أبير لومي حيل هابو بسم يسوع حيل هابو قويتا منفس كاليكا هاللويا حيل هابو ملأخت كاليكا أنا هاللويا بخلاء درجة نسأل هاللويا قويتا أقلقلون بلالو كم توهبنا هاللويا بتخرسان كم دلاليتنا كم توهبنا أقلقلون بلالو بكا تزمن توجي حواتي عدمينا تقصرين إنهي بنانا له دحر 10 عامد كم زين خونا دحر 5 عامد كم زين خونا تجزي حجي بلنا له تجزي حجي هاللويا مركز مسحازنا عليك وناس حجز أقلقلون بلالو هيوت حصاريا 7 8 الساهمان تقصيرا تاني نبرلا بتعمو 1 عامتها سو እግዚአብሔር ሎሚ አገልግሉን ብላለው በቲ እግዚአብሔር ደሃበኩም ጸጋ አገልግሉን ብላለው በሙሉ ልቢ በሙሉ ነፍስ በሙሉ ሐሳብኩም በሙሉ ኃይልኩም አገልግሉን ብላለው ሃሌሉያ እስከ ከነገልግል ከጽሊና حواتي ስዊልካ ይገልገልኒ ሃሌሉያ እቲ እኽሊ ብዙሕ እዩ
عايت جنا حيدت يوم يلو بقى أبزنا يمود أتا harvest in time كريستوس ودع أمنا بدج على بيت زي بتعمي سكلومي كم هم جبرنا حواتي هللويا كأندي ناتك أقل جروتيو تجد سنة بلو حواتي قال لهم تمرت خونكم أبتاع رقمتنا تري رقمتنا كل اللي لنا نخيد 7-8 عملنا ولا حنت كيف رنا خرتت لنا نخيد صحاب رقمت كان كجلجل حق زين بلوه ويتعب تاع رقمت كان كجلجل هللويا أنا أبتاع رقمت أنا كفت دي بلقو كبعاتي إلا حاجة زي الله حواتي أمو بلوه أبتاع رقمت كان كلليو نجارني كجلجل كاتر عدد الله حواتي إنت زمن توديو this is end time the glory of the latter day بس بقى نمود أتا زمن زناب كزن بيحج then Christos will come هللويا أقليله خيريو حق زين بلوه serve me يدبلوه بملؤ لبهم serve me بتماع على ديكونا serve me بتاتوهابتكم serve me أنا هللويا بيتكم كبارخيه ملوسهم كبارخيه هيوتكم كبارخيه دقهم كبارخيه ما حيلي هون قويتا حيل سوى الله حيل منفس قدس سوى الله قويتا حيل منفس قدس لو من موسى يخون ناين حواتين قويتا أبتا دقمت كان خناليو بقى هللويا كناليو هللويا ببروفيتات كا بأقل خاتنا قرنا confirmation كنركب مو بقو كنعيي كنقوي تزمن عالم تلاقت على الله حواتي عالم تلاقت على الله حساب دست ستي على دلو مسيروم سارباس كافي قلم مقبي يلا توديو تدري وتديكون توديو هجيجن إحنا دك أملاخ شاين نجبرلو عمتي حواتي شاين نجبرلو بقى ودي أملاخ مانيفست نجبرلو حيلو مانيفست نجبرلو أبز قلت أم دبل العالم نحنا حقنا قلقل كلنا كنزمر كلنا كنصلي كلنا كنسبك كلنا كنمسكر كلنا زي أبي هرتاي دبلنا دلو شعو خاص بقى صخات نتقوم ديهم دبلنا شعود يكون you are the light of the world بقى تبرهان شعود الرأي حواتي أبسأل ما تدرأي قرب من سكر تسألي حواتي لا أين أسكم بلكم الله أين أسكم تتوهبكم أسي بقى نو تتفتر كانوا يخذ that's your purpose قال نابزن يدن بقى تفتر قالوا سي جبروا بقى ولا حد أنا كم إلي قويته أبزي دور ده خفت لهم سخانك سبه ده دللا يغير حلف تراي صرحي مو أبجز اللوكو يكون عندي professional أبجز اللو أبزي أجن تاد بالكاني إذا معرة إذا مسباه ده غيرك حلف بالو حواتي بقى تغير خاك تبارك يا حواتي بيتكم مبارك هيوتكم مبارك every day رباطات ما هيوت كاب كم خاب كبد نخفل فلي بقى بلوه حواتي بقى كف قبل حق زين بلوه ملأختي أكتيفيت قبروه بلوه ملأختنا أنا حق زي ما بزكو فيلم دلو منفس قال أخلي بقى متى دبل كان سكتجها له بقى سيد بلنا رلو حواتي لو مي personal relationship تحدثوا هؤخا أبزخا نتسأجنا حق زي أبير كنا شرف زي أبير دل يالو بقى من لقاس يترف حواتي أنا سنبيد يدله ناي مساعات ناي كل بقى أبزد مسألة بتعم توديو جن يا أبير أنا سر الفتونا كبرات دقو سر الخونا يكافلنا له مسترات كاب دقو يحبني حواتي بقى لو متركبل 2025 كم يدبلن دلو أنا ناي باور عمتي ناي حيل عمتي ناي موسى عمتي بقى حدا سب أبستوسي حكوا حواتي نقول له كيد لك ما يكون عندي بقى one more minute هبوه هاللويا one more minute هبوه this is very serious صلوت قويت أخم ولا ميدولن دلو إذا حجد مسألة 2025 the body of Christ نأكل كريستوس دمسي نبلو تدسعارة تمس أملاح تتابعه كجلس حواتي أجهم أنا بزحات جلسهم لهم رد عنا له ندفع جن كم يدي بلنا له بق بزحات كم تقبوا رد عنا له بزحات كن كباينا كن ديبنا ببدنا لنا كن زي أبير كن دفع دلنا له يكون عندي قالنا challenge كم دلنا رد عنيو challenge جن تايب كس أربعة كسرية كاتري كوينو كترفع كاي كونني يكون حواتي challenge أتوصلوا هاللويا ويتاي بارخنا له حواتي اسكوشتكم اسمعكم له حواتي أجهم بقلت أمتى معين حالفنا كم تموسي أخبيرو ده حلفه نخبرينا كم تداويت أخبيرو ده حلفه نخبرينا هيكون عندي كم تباولس أخبيرو كم تبيتروس أخبيرو ده حلفه نحلفنا سجانا ينززنا سجانا بلا دقس علل حماي ترى يدبلنا نحنا قل نقولت يسوس إنا نخبره هيكون عندي حواتي أجهم يدبلنا دلو 2025 أجهم دحل الجزيو يس أمنات كادفتن جزيو جن أجهم يدبلنا قال أنا قريب لك مخنياتو تسمع مريتن دفترة دنتلتلا مسانا يدلو لو موسى يكون بالواحد جهم حواتي زي أصولت زي كتذكروها 2025 ساعتنا تشرسنا تقلص ليلي والو بوفيه ملئ له كلنا قلت تسعرنا بحنسب كم تحفتنا دبلو تقدمه بحنت باكيج كل لا ترى يسرح بقى
كلنا بقى بحنت باكج ببوتنا مساعتنا لومي تزاربنا يا كل كفصامي إذا بوتا زي ناي فوس بوتا خوني إذا بوتا زي ناي ديليفرانس بوتا خوني إذا بوتا ناي سب حنكل تيدي فتح حاله بوتا خوني حبادي I'm serious about this ثلاث عامات تزاربنا لنا تكزيجن أخير له be serious دبنا هذا له اسكي خبرك يعبلونا منفس قدس أخبروني بلالله أخبروني بلالله بقى بما إني ميمس بما إني أخبري تخبرون وتراي كونن نقوم سخبركم نتوم دقوا أخبروه نتوم دقوا أخبروهم نتوم أجرجل تخبروهم نخلو حواتي إذا تخوينو تراي بقى full package بقى نجزي أبيها بمولو لبنا بمولو نفسنا بمولو حسابنا بمولو حالنا تفكيرنا نحاول كأنتي نبص أي كم نفسي تفكيره تتين باكيج تجرنا زي أبي رابز كيلز أمين حواتي أمسكنوا وسكر أمسكنوا أتجهم أمجلس أمسكنوا أفكم كيفتكم أمسكنوا ويتانا بارخا كلنا thank you Lord إذا بوت هذا سخاس اللي تقلص قالوا 100% كوين زارب الله إذا بوت هذه سخاس اللي تقلص قالوا بحواتين بعين بحاتين اللي تقلص أمسكنك الله لومي ناي power جزء بلا الله أوجع الله أب 24 كوين 25 is the year of power the year of manifestation ود أملاك بخبرك قلص إذا بوت هذه ود أملاك بخبرك قلص هاللويا نزعت نيستي church نزل نيستي مقاسة دفكر أملاك يبارك سكيت أقعد لله هاللويا thank you Lord hallelujah ويتانا بارخة كالنا العلنا بلا كالنا نوزي خباخا خوين النمبر أبي كم دقننا نحن نفلت هاللويا قلنا እግዚአብሔር بسدخامنا يتكاملنا له እግዚአብሔር حجون بسدخامنا مسئنا حديثو أوكيبو أبرتو يسدنا له آمين دحواتي تقصل برنامجات قويتا نمزمرات زمزمران بقبعات كا እግዚአብሔር كعلق القوص لهم قبعات أبلع قبعات يزو منا خديو بدلهم نتي قال كاف الحوها እግዚአብሔር قبعات كافتفسلو كباهر هونه ነገር كسبكنا كمهرنا صلنا እግዚአብሔር أبزللو أكتيفيتات كل سخا حلفه باسم يسوع آمين جوزب بمسكان لاخي نقويتا من ما ينبلون بقى دلايو زقبر دلايو سرح املاخ بيتا شمو يبارخ داويت كمزيلو نግዚአብሔር كل ጊዜ يبارخو نحوارو دما داسيوا كل ጊዜ معاس كل ጊዜ حقوس كلخ كتحزن كلخا كل جزء هنكل يتيك بزح كله كل جزء سلازي نقويتان خيتا مسكن تحزك كان قريلن أملاخي مسكن እግዚአብሔር እንደገና ደው ስለዘበለኒ ስለዝረዳእኒ ሽሙ ይባረክ ተኻትኩም ድማ ኩላትኩም እግዚአብሔር ይባርክኩም ተኻፋሽ ሓዘነ አብጎንኩም ኩሉ ጸሎት ትሕዝቶኩም በኩሉ በጊዜኩም ለዕለ ኩሉ ምስደቅኩም አብጎንና ደው ስለዝበልኩም ስለዚህ የጾምኩምኒ እግዚአብሔር ይባርክኩም በጣም ቴንኪዩ ወይታ ይባርክኩም ሃሌሉያ ኢየሱስ ሃሌሉያ የመጽናናት አምላክ ስሙ ይባረክ ሃሌሉያ ዳጎን አይኮነን አምላኬ ዳጎን አይኮነን አምላኬ ዝርኢ ዝሰምዕ ዝፈርድ ዘቕንዕ ዘበርትዕ ዘጽንዕ ህያዊ አምላኬ ህያዊ አምላኬ
ኣይኮነን ኣምላኸይ ዳጎን ኣይኮነን ኣምላኸይ ዝርኢ ዝሰምዕ ዝፈርድ ዘቕንዕ ዘበርትዕ ዘጽንዕ ህያዊው ኣምላኸይ ህያዊው ኣምላኸይ ኣምላኸይ ዳጎን ኣይኮነን ኣምላኸይ ጣዖት ኣይኮነን ኣምላኸይ በዓል ኣይኮነን ኣምላኸይ ሓወልቲ ኣይኮነን ኣምላኸይሲ ኣብ ሰማያት ኣሎ ዝደለዮ ውን ይገብር ኣሎ ኣምላኸይሲ ኣብ ሰማያት ኣሎ ዝደለዮ ውን ይገብር ኣሎ ኣምላኸይሲ ኣብ ሰማያት ኣሎ ዝደለዮ ውን ይገብር ኣሎ ኣምላኸይ ጣዖት ኣይኮነን ኣምላኸይ ሓወልቲ ኣይኮነን ኣምላኸይ በዓል ኣይኮነን ኣምላኸይ ጣዖት ኣይኮነን ኣምላኸይሲ ኣብ ሰማያት ኣሎ ዝደለዮ ውን ይገብር ኣሎ ኣምላኸይሲ ኣብ ሰማያት ኣሎ ዝደለዮ ውን ይገብር ኣሎ ዘጸልምቶ የለን ንምኽሩ ዘጸልምቶ የለን ሃሌሉያ ነቲ ንሱ ዝመደቦ መደብ ዝዕንቅፎ የለን እሱ ድላዩ ዝገብር ኣምላኽ እዩ ይተክል ይውንቁስ የምጽእ ይወስድ እግዚአብሔር ሃሌሉያ ኢየሱስ ሃሌሉያ ኢየሱሰይ ሃሌሉያ ዘጸልምቶ የለን ነቲ ምኽሩ ዝልውጦ የለን ሓሳቡ ዝዕንቅፎ የለን መደቡ ዘጸልምቶ የለን ነቲ ምኽሩ ኣይድቅስን ኣይታኸስን እዩ ኣይገይሽን ኣየርሕቕን እዩ ኣይድቅስን ኣይታኸስን እዩ ኣይገይሽን ኣየርሕቕን እዩ ሃሌሉያ ሃሌሉያ ካብ ትንፋስና ኣዝዩ ቀረባ ዝኾነ ኣምላኽ ሃሌሉያ ብናሓልፎ ዘበለ ኩሉ ኩነታት ኣብ ጎንና ሃሌሉያ ቋንቋ ልብና ዝርዳእ ኣምላኽ ሃሌሉያ ዘበርትዕ ዘጽንዕ ሃሌሉያ ዝፈርድ ዘቕንዕ እግዚአብሔር ስምካ ይባረኽ ሃሌሉያ ኦ እግዚአብሔር ሃሌሉያ ኢየሱስ ኣማልኽቲ ኣዛብሲ ኩላቶም ከንቱ እዮም ኩላቶም ከንቱ እዮም ኣዒንቲ ኣለዎም ኣይሪኡን ኣዛን ኣለዎም ኣይሰምዑን ኣዳው ኣለዎም ኣይድስሱን ኣብ ኣፎም ውን ገለ ትንፋስ የልቦም ኣምላኸይ ግን ፍልይ ዝበለ ትንፋስ ኣፍንጭኡ ማይ ዝኸመረ ትንፋስ ኣፍንጭኡ ማይ ዝኸመረ ኣምላኸይ ግን ፍልይ ዝበለ ብስትንፋስ ኣፉ ይወት ዝተኸለ ብስትንፋስ ኣፉ ይወት ዝተኸለ ሃሌሉያ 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 አንተ እኮ አትገመት አሜን ሃሌሉያ ሃሌሉያ
هللويا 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 ኢየሱስ ስምካ ይባረክ ሃሌሉያ ሃሌሉያ ስምካ ይባረክ እስኻ ዓቢኻ እስኻ ሉላዊኻ እስኻ ቅዱስ ኢኻ እግዚአብሔር ሃሌሉያ እስኻ ጣዖት ኣይኮንካን ሃሌሉያ በዓል ኣይኮንካን ሃሌሉያ አምላክ ኢኻ እግዚአብሔር ስምካ ይባረክ ሃሌሉያ ተመስገን ሃሌሉያ بسماعي تزني سميع نيره الشاداي مخانكا حجيقن يا عينتي بعلن رئيناقا تبارك بلكا حجيقن يا عينتي بعلن رئيناقا تمسكني بلكا سماعي تزني سميع نيره أدوناي مخانكا حجيقن بعينتي بعلن رئيناغا تمسكني بلكا حجيقن يا عينتي بعلن رئيناغا هللويا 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 بناتي هللويا كبر اللي هللويا كبر اللي هللويا كبر هللويا نقسلي هللويا نقسلي هللويا نقسلي هللويا نقسلي هللويا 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 كبر اللي هللويا كبر اللي هللويا كبر اللي هللويا أملاخي طاقوت يكونن أملاخي بعال يكونن أملاخي حاولت يكونن أملاخي طاقوت يكونن أملاخي سي أب سمايات علو زدليو وني كبر علو أملاخي سي أب سمايات علو زدليو وني كبر علو داغون أيكونن أملاخي داغون أيكونن أملاخي
زفرد زقنع زبرتع زصنع هياوي أملاخي هياوي أملاخي أمالختي أحزاب سي كلاتهم كنتو يوم كلاتهم كنتو يوم أعين تلوم أيريون أزان اللوم أي سمعون دوا اللوم أي دسسو أب أفهم وين قالت تنفاس يلبون أملاخي كنفلي زبالة تنفاسا في الجؤوم ما يزخم مرة تنفاسا في الجؤوم ما يزخم مرة أملاخي كنفلي زبالة فلي زبالة تنفاسا في الجؤوم يوز تخلى تنفاسا في الجؤوم يوز تخلى هاليلويا هاليلويا تمسكن هاليلويا تمسكن እግዚአብሔር هاليلويا وكم يخا እግዚአብሔር عبن مفرحن أملاك هاليلويا كله تخلاب كله تركب هاليلويا دلايكا تقبر عقات الزيب اللو مدبكا እግዚአብሔር سمكا يبارك هاليلويا عيتك بكاني تزمر كلكا عيتك بكاني عمسكينكا عيتك بكاني عشب شبلكا عيتك بكاني تودسكوها زيت تقب زيت منو عبي أملاخيخا زيت تقب زيت منو محرتنيايخا زيت تقب زيت منو عبي أملاخيخا زيت تقب زيت منو محرتنيايخا آمين عيتك بكاني تعلل كلكا عيتك بكاني تعلل كلكا عيتك بكاني عمسكينكا عيتك بكاني تزمر كلكا زيت تقب زيت منو عبي أملاخيخا زيت تقب زيت منو كأملاخيخا زيت تقب زيت منو عبي أملاخيخا زيت تقب زيت منو محرتنيايخا هاليلويا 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 እግዚአብሔር ስምካ ይባረክ ሽምካ ብሩኽ ይኹን እግዚአብሔር ስኻ ብኹነታታይ ትምዘኒኻ እግዚአብሔር ምስ ኩነታታይ ንደባልቐካኒና እግዚአብሔር ኣይነ ጥርጥሮኒና ጎይትነትካ እግዚአብሔር ሃሌሉያ ዝለመናዮ እኳ እንተዘይረኸብና እግዚአብሔር ስኻ ግን ዓብኢኻ ካባኻ ሞናበይ ክንከይድ ጎይታ ስኻ ናይ ዘለዓለም ህይወት ቃል እንዲዶለካ እስኻ መዛኑ ሁሉ እንዲኻ እግዚአብሔር ሃሌሉያ ስለዚ ኣይንጸግብን ከነመስግነካ እግዚአብሔር عبيتك أخولي نمسكان እግዚአብሔር هاليلويا هاليلويا كمتي قبل حوي زمخ سمعي كمتي قبل حوي زمخ سمعي كم همي يوم نتم تتصررتي عكزي كان بهيوات سير كبارنتي عكزي كان بهيوات سير كبارنتي عكزي كان بهيوات سير كبارنتي كمتي قبل حوي زمخ
خسمعي كمتي أبلل حويز ما خسمعي كم أهمي خيوم نتهم تتقررتي عجزي كان بهوات سير كبار النتي أتالعو لعوليخا أتالعو لعوليخا أتالعو لعوليخا أتالعو لعوليخا نملخك قويتا نملخك يسوس نملخك نخبرك قويتا نخبرك يسوس نخبرك هاليلويا يسوس أتالعو لعوليخا أتالعو لعوليخا أتالعو لعوليخا أتالعو لعوليخا نملخك قويتا نملخك يسوس نملخك نخبرك قويتا نخبرك يسوس هاليلويا يسوس نخبرك هاليلويا وردتنا ناب كبرت زلوتك ود أملاخ هاليلويا يسوس نخبرك عينتو بزحيو رئيو أبلعلي كقدميك كحلفو من قدي أنا اسرخي بي زعرفا لنفسي تتنكي قلايو عبزمن هيوتي عيفرحني فتصوم عيسقن انبري ايو بهدأت نبر زدن بناتو مقواس رخيبة بحقوس وطر بسلام سنة عيفرحني فتصوم عيسقن منبري ايو بهدأت نبر عفت دم بناتو مقواس رخيبة بحقوس وطر بسلام سنة عفت دم بناتو مقواس رخيبة بحقوس وطر بسلام سنة عفت دم بناتو مقواس رخيبة بحقوس وطر بسلام سنة عفت دم بناتو مقواس رخيبة بحقوس وطر بسلام سنة عفت دم بناتو مقواس رخيبة بحقوس وطر بسلام سنة قواساناتي እግዚአብሔር ጓሳናተይ እግዚአብሔር መንበርየይ እግዚአብሔር መንበርየይ እግዚአብሔር መንበርየይ መራሕየይ እግዚአብሔር መራሕየይ አቦናተይ እግዚአብሔር አቦናተይ
ደባስየይ ደባስየይ እግዚአብሔር እዩ ደባስየይ ደባስየይ እግዚአብሔር እዩ ደባስየይ ጓሳናተይ ጓሳናተይ እግዚአብሔር እዩ ጓሳናተይ ሃሌሉያ ሃሌሉያ ኢየሱስ ጎይታዩ ኢየሱስ ክርስቶስ ጎይታዩ ሃሌሉያ ኢየሱስ ጎይታዩ ሃሌሉያ ነቲ ጓሳ ዝኾነ ነቲ መራሒ ነቲ ደባሲ ሃሌሉያ ነቲ መንበሪ ዝኾነ እግዚአብሔር ሃሌሉያ ኩላትናቶም ንኽእል ደው ኢልና ኣምላኽ መስገን ንጉስ ስለዘሎ ማእከልና ክቡር ማእከልና ስለዘሎ ሃሌሉያ ዝተዓደመ ሃሌሉያ ሃሌሉያ ክፍውስ ዝመፀ ከጥዒ ከቕንዕ ዝመፀ ማእከልና ስለዘሎ ሃሌሉያ ኩላህና ደው ኢልና ክብሪ ንዑ ንሃብና ካብ ኩነታትና ካብ ዝሓዘና ነገር ካብ ትሰርክልና ወፂና ሃሌሉያ እሱ ሃሌሉያ ዓብይ ስለዝኾነ እሱ ግርማዊ ስለዝኾነ እሱ ኩሉ ስለዝኽእል እሱ ኤልሻዳይ ስለዝኾነ ሃሌሉያ ኩሉ ስለዝኽእል ሃሌሉያ ኩሉ ትሕቲ ቁፅፅሩ ስለዝኾነ ክብሪ ንዑ ንሃብና ሃሌሉያ ሒዝናዮ ዝመፃና ምስጋና ሒዝናዮ ዝመፃና እልልታ ሒዝናዮ ዝመፃና ሃሌሉያ ኩሉ ውሬታ ንሃብና ዓይነቱ ብዙሕ እዩ እናበልና ሃሌሉያ ኣብ ህይወትና ዘይረኣናዮ በረኸት የለን ብብዙሕ ነገር ንሓልፍ ግን እግዚአብሔር ኣብታ ውሽጢ መርከብ ኣብታ ውሽጢ ጃልባ ስለዘሎ ኣይክትናወፅን እያ እሱ ኣብ ማእከልና ስለዘሎ ኣይክናወፅን ኢና ወጀብ ይመፅእ እወ ውሕጅ ይመፅእ እወ ሓዘን ይመፅእ እወ ግን ጎይታ ኣብ ማእከላ ስለዘሎ ኣይትናወፅን እያ እሱ ስለዘሎ ምሳና ግን ኣይንናወፅን ሃሌሉያ ምህድኢ ኣብ ማእከልና ስለዘሎ መዘመሪና ምኽንያት ኣብ ማእከልና ስለዘሎ መእከቢና ምኽንያት ኣብ ማእከልና ስለዘሎ ሃሌሉያ እቲ ኩሉ ዝኽእል ሃሌሉያ ኢየሱስ ስምካ ይባረኽ ስምካ ይባረኽ ስኻ ልዕሊ ኩነታት ኢኻ ኩሉ ከም ዘለዎ ክብሪ ግን ኣይነጉድልን እግዚአብሔር ኩሉ ግዜ ሃሌሉያ ምስጋና ካብ ኣፍና እግዚአብሔር ሸይ ክብሪ ንዓኻ ይኹን እግዚአብሔር ሪአዮ ኣብ ልዕለይ ከቅድመይ ክወፅእ ካሓልፎ መንገደይ ኣነስተይ ዘርፋን ነፍሰ ተጠቂሙላዩ ኣብ ዘመን ህይወተይ ኣይፈርሕን እየ ፍጹም ኣይሰክር መንበርየይ እዩ ብህድኣት ነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም ሽመ ኣይፈርሕን እየ ፍጹም ኣይሰክር መንበርየይ እዩ ብህድኣት ነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም ሽመ ኣይፈርሕን እየ ፍጹም ኣይሰክር መንበርየይ እዩ ብህድኣት ነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም ሽመ ኣብቲ ደንበናቱ መጓሰ ረኺበ ብሓጎስ ይወፅእ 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 ብሰላም ሽመ ኣብቲ ደንበናቱ መጓሰ
እግዚአብሔር ጓሳናተይ ጓሳናተይ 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 እግዚአብሔር معرفي يبلو معرفي معرفي እግዚአብሔር معرفي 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 እግዚአብሔር معرفي منبر يبلو حالد منبري منبري ስለዘለኻ እግዚአብሔር አለኻ እግዚአብሔር መንበርዬ መንበርዬ እግዚአብሔር መንበርዬ መንበርዬ እግዚአብሔር ጓሳበሉ ጓሳናተይ ጓሳናተይ እግዚአብሔር ጓሳናተይ ጓሳናተይ እግዚአብሔር ጓሳናተይ መንመሎ ጎይታ አባኻ መፂ ዘይዓረፈ መንመሎ ጎይታ ሃሌሉያ ቴንክ ዩ ሃሌሉያ ኢየሱስ ተመስገን እግዚአብሔር አሜን ሸይ ስለዝባካ አቦ ስለዝኾንካ ኢየሱስ ስምካ ይባረኽ ስምካ ይባረኽ ሃሌሉያ ዓይነቱ ብዙሕ እዩ ርእዮ ኣብ ልዕለይ ከቅድመይ ክወፅእ ካሓልፎ መንገደይ ኣነ ዝተደይነ ዘዕርፋ ንነፍሰይ ተጠንቂሙለዩ ኣብ ዘመን ህይወተይ ኣይፈርሕን እየ ፍጹም ኣይሰግእን መንበርየይ እዩ ብህዳት ነብር ኣብቲ ደንበናቱ መጓዝ ተረኺበ ብሓጎስ ወፅእ ብሰላም ስነ ኣይፈርሕን እየ ፍጹም ኣይሰግእን መንበርየይ ዘተኣማምን ከውሒ ሃሌሉያ ዘተኣማምን ከውሒ ኢየሱስ ዘተኣማምን ደንበ ኣትዩ ዘይብላዕ ሃሌሉያ ተኽለ ዘይኣትዎ ደንበ ኢየሱስ ኣሜን ኢየሱስ ብህዳት ይነብር ኣብቲ ደንበናቱ ዋና ዘይኣትዎ ሃሌሉያ ሓጎስ ወፅእ ብሰላም ስነ ኣብቲ ደንበናቱ መጓዝ ተረኺበ ብሓጎስ ይወፅእ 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 ብሰላም ስነ ጓሳናተይ ጓሳናተይ እግዚአብሔር ጓሳናተይ አቦናተይ አቦናተይ እግዚአብሔር አቦናተይ አቦናተይ ኣይከሓደካኒ ኣይክጥንቅለካን ኣሜን ስለዘይሓደገ አቦናተይ አቦናተይ እግዚአብሔር
أبتلسن هاليلويا أبليعو زسكي أبليعو زسكي الواسا هاليلويا زتامام الواسا رراحيي رراحيي እግዚአብሔር ዋሳናተይ ሁሉ ይስማዕ በልዎ ሁሉ ይስማዕ ሃሌሉያ መን ኣሎካ ንዝብል ዘጉረምረም ሃሌሉያ ንዘዋጣውጣ ዳው ሁሉ በልዎ ዋሳይ ንሱ እዩ ይፈልጦይ ናበይ ከም ዝወስደኒ ኣበይ ከም ዘዕርፈኒ ዝዓርፈሉ ማይ ኣበይ ምዃነ ይፈልጦይ ንሱ ኣበይ የጸናንዓኒ ይፈልጦይ ንሱ ኣበይ ይድብሰኒ ይፈልጦይ ንሱ ሃሌሉያ ኣሜን ኣሜን ሰይ ኣሜን ኢየሱስ ዋሳናተይ ዋሳናተይ እግዚአብሔር ዋሳናተይ ዋሳናተይ እግዚአብሔር ዝመልእ ኣምላኽ መሶብና ዝመልእ ሃሌሉያ ጽዋና ዝመልእ ኣምላኽ ኣሎ ኣሎ ኣጆና ሃሌሉያ ከምቲ ካልኦት ዝብልዎ ኣይኮነን ኣሎ ንሱ ህያው እዩ ኣሜን ዝጐድለኒ የለን ኩሉ እዩ መሊኡለይ ትህያው ኣምላኽ ኮይኑ ጓሳናይ ህይወተይ ልዕሊ ቦይ ልዕሊ ደይ ልዕሊ ኩሎም መቕርበይ زغناني لبي سمعون وشتي عيفرحني بتصوم عيسكر أمري يو إهداتي نب عفت جنبناتو مقواس رخيبة بحبوسي وتر بسلام سنة عيفرحني بتصوم عيسكر دنبناتو مقواس رخيبة بحاقوس وتر بسلام عفت دنبناتو مقواس رخيبة بحاقوس وتر بسلام عفت دنبناتو مقواس رخيبة بحاقوس وتر بسلام عفت دنبناتو Be
طوعت حنتي نفسي أنا استدنغي بزي مراحية ستابيلو معبل زدعا مركبي سلازي عيفرحني فتصم عيسكن منبري إيو بهلعت نبل عفت دنبناتو نواس رخيبة بحقوسي وطن بسلام سنة عيفرحني فتصم عيسكن منبري إيو بهلعت نبل عفت دنبناتو نواس رخيبة بحقوسي وطن بسلام سنة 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 وصنعتي اكتابيهي وصنعتي اكتابيهي وصنعتي عبوناتي اكتابيهي بلوى داوي العلا هاليلويا بلوى آمين هاليلويا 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 نتوم ودقتي زداليو ندحريت مليسفا نتوم تفعتي زداليو ندحريت مليسكا عبرتعكاني نحيلي حديسكا ازد ما فلت مسايكم زلوها عبرتعكان ارز برتعيلا هاليلويا هابو كبري ازد ما فلت مسايكم زلوها عبرتعكاني نحيلي حديسكا ازد ما فلت مسايكم زلوها عبرتعكاني نحيلي حديثك أرنا مسكنا برتعك دون مببالا برتعو آمين عبرتعكاني نحيلي حديثك ازد ما فلت مسايكم زلوها عطلعون لعليها عطلعون لعليها عطلعون لعليها عطلعون لعليها نملخك أقويتا نملخك يسوس نملخك نخبرك أقويتا نخبرك يسوس نخبرك عطلعون لعليها عطلعون لعليها عطلعون لعليها عطلعون لعليها نملخك أقويتا نملخك يسوس نملخك نخبرك أقويتا نخبرك يسوس نخبرك نتوم ودقتي زداليو ندحريت مليسكا نتوم دفعتي زداليو ندحريت مليسكا عبرتعكاني نحيلي حديثكا ازد ما فلت مسايكم زلوها عبرتعكاني نحيلي حديثكا
ሃሌሉያ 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 ስራሕ ካርኤ ተገሪመንዴ አቻኽንደይ እወኽንደይ ዓብዪ ኻይለይ እናተገረምኩ የንኸካ ኣለኹ ኣብ መቕደስካ ኣትየይ ክብርህብ ኣለኹ ክብርህብ ኣለኹ ከም ዘለዎ ክብርህብ ኣሜን ኩሉ ከም ዘለዎ እስኻ ግን ክብራ ይገርም ከም ዘለዎ ኣሜን ክብርህብ ኣለኹ ንዓኻ ጥራይ ክብርህብ ኣሜን ክብርህብ ኣለኹ ክብርህብ ስለቲ ዝተመለሰ ኣለኹ ክብርህብ ኣለኹ ስለቲ ዝተመለሰው ስለ ኩሉ እግዚአብሔር ዓብ ስለ ዝኾንካ ኣሜን ክብርህብ ኣለኹ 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 ኣነ ክብርህብ ኣለኹ ከም ዘለዎ ኸሎ ክብርህብ ኣለኹ ኢየሱስ ክብርህብ ኣል ስለ ዘበርታዕካ ክብርህብ ኣለኹ ክብርህብ ኣል ዓብዪ ስለ ዝኾንካ ኣሜን ክብርህብ ኣለኹ ኣሜን ክብርህብ ኣለኹ ክብርህብ ኣለኹ ኣይጉደልካ ክብርህብ ኣለኹ ዝመስለካ የለን ዝመስለካ የለን በልዎ ዝመስለካ የለን ዝመስለካ ብኩሉ ዝመስለካ የለን ኣሜን ፍሉይ ኢኻ ዝመስለካ የለን ጎይታ ዝመስለካ ቅዱስ ሆይ ዝመስለካ የለን ዝመስለካ የለን ኣይትጥርጠርኒ ኢኻ ስኻ ኣሜን ዝመስለካ የለን እግዚአብሔር ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ ስኻ ልዕሊ ጸሎትና ኢኻ ልዕሊ ዝማሬና ልዕሊ ስብከትና ንስኻ ኸም ኢኻ ጎይታ ኣሜን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ ኣንተ ቅዱስ ኣንተ ቅዱስ ኣንተ ቅዱስ ኣንተ ቅዱስ አንተ ቅዱስ አንተ ቅዱስ አንተ ቅዱስ አንተ ቅዱስ ኢየሱስ ናምበር ቅዱስ ኢኻ ኢየሱስ ናምበር ቅዱስ ኢኻ አሜን ኢየሱስ ናምበር አሜን ኤልሻዳይ ቅዱስ ኢኻ እግዚአብሔር ጻድቅ ኢኻ እግዚአብሔር ጻድቅ ኢኻ በኩሉ ስራሕካ ጻድቅ ኢኻ መን ሞንዓኻ ይሓሚካ መን ሞንዓኻ እግዚአብሔር ይማጎተካ ሃሌሉያ ጻድቅ ኢኻ በኩሉ ስራሕካ ጻድቅ አሜን ኢየሱስ ናምበር ጻድቅ ኢኻ ኢየሱስ ናምበር ጻድቅ ኢኻ ኢየሱስ ናምበር ጻድቅ خندي هو خندي هللويا انت تقرمكو يدنغك الخو عم مقدس كاتي كبره بالله يسوع سرع خاريه تدني غني حتى غني
እወኽንደይ አቢኻይሉ እንዳተገረምኮ የትንኸካለኹ ኣብ መቕደስካቲ ክብሪ ባለኹ ክብሪ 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 ብላለሁ ሸይ ሃሌሉያ እልንግ ሸካሳካታካላባያ ስራኻሪኤ ተደኒኸንዴ አትሳኽንደይ እውይ ኢየሱስ አካሻታካባ ሃሌሉያ ስራኻሪኤ ተደኒኸንዴ አትሳኽንደይ እወኽንደይ አቢኻይል ስራኻሪኤ ተገሪመኒ ኢየሱስ ሃሌሉያ እወኽንደይ አቢኻ እንዳተገረምኩ የትንኸካለኹ ኣብ መቕደስካ ኣትየ ክብርህ ባለኹ ክብርህ ባለኹ ክብሪ ክብሪ ክብርህ ባለኹ እወ ክብርህ ባለኹ ክብሪ ክብሪ ክብርህ ባለኹ ሃሌሉያ ክብርህ ባለኹ ሰይ ክብርህ ባለኹ ክብርህ ባለኹ ሃሌሉያ ክብርህ ባለኹ ክብርህ ባለኹ አዎ እንዳይን ብሌን አዎ እንዳይን ብሌን አዎ እንዳይን ብሌን ትጠብቀኛለህ አዎ እንዳይን ብሌን አዎ እንዳይን ብሌን እንዳይን ብሌን ትጠብቀኛለህ ሃሌሉያ አዎ እንዳይን ብሌን ኢየሱስ እንዳይን ብሌን እንዳይን ብሌን ሃሌሉያ ሸይ እንዳይን ብሌን ትጠብቀኛለህ ከዛሬ ጀምሮ እስከ ዘለዓለም ድረስ የእግዚአብሔር ስም ብሩክ ይሁን ይንገስ የኢየሱስ ስም ብሩክ ይሁን ይንገስ ክብሩ ከሰማያት ሰማያት በላይ ነው እንደ አምላካችን እንደ እግዚአብሔር ማንም እንደ አባታችን እንደ እግዚአብሔር ክብሩ ከሰማያት ሰማያት በላይ ነው ሃሌሉያ ኢየሱስ ተባረክ ሃሌሉያ ሃሌሉያ አዎ እንዳይን ብሌን አዎ እንዳይን ብሌን አዎ እንዳይን ብሌን ትጠብቀኛለህ እወ ከማይን ብሌን እወ ከማይን ብሌን ከማይን ብሌን ትሕልወንለኻ እወ እስክበልዎ እወ ከማይን ብሌን እንዳይን ብሌን አንተ እኮ በእግዚአብሔር ፊት ንስኸ ሃሌሉያ ከማይን ብሌን ትሕልወንለኻ እወ ከማይን ብሌንካ ከማይን ብሌን ከማይን ብሌን
سرين اللخا كم عين بلد كم عين بلد كم عين بلد تحلي خان اللخا هلاوي زي دكس زي تخس اسكي كمو بالو هلاوي زي دكس زي تخس كم عيني بلينو زريني زنكبا خبني هلاوي اكزيابير هاليلويا اوه اسكي بالو اوه كم عيني بلينو نزا عيني بلينو هاليلويا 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 كم عيني بلينو كم عيني اسكي بالو كم عين نسغي أنا نفس كفنا بكريستوس يسوع زلنا كلنا كم عين بلين እግዚአብሔር كم عجيرو نسغا من قال له عين بلينو حليفو زب كم زيات جيرو ملكم كم زيات بلو مش كمان افنጫهم አይኮንኩም እንት افنጫና ይنحزنينا افنا ينحزن كم زيات جيرلكم واي እዚያ خيتر هاليلويا ጎይታ ድማ ናባና ገለኩ ውርወር ከሎ ከማገሩ በቃ ጉልብብ ይዘብለና ጉልብብ ይዘብለና አጉልብብ በቃ ተኸናኺኑ ሓልዩ ካብ ኩሉ መንገድታትና ሎሚ ደብፅሐና እግዚአብሔር ሽሙ ይባረኽ ሃሌሉያ እዛ መንግሥት እዚያ ዛዕሪትያ ደጌታት ሲኦል ዘሕይልዋ መብረሞትን ሲኦልን ዘሐዘት ንመንግሥት ሰይጣን ዘናወፅት ንመንግሥት ሰይጣን ዘናወፅት እግዚአብሔር ሰንደቀ ዓላማ ሰንደቀ ዓላማ ሰንደቅ ዓላማ ሰንደቅ ዓላማ ሃሌሉያ ቦታ ኮይኑ ዝረአየለ እንዳሳርፍ ተስዕር መንግሥቲ ተስዕር መንግሥቲ ከም ሰላትኒ ምልክት እግዚአብሔር ሰንደቀ ዓላማ ሰንደቀ ዓላማ ሰንደቅ ዓላማ ሰንደቅ ዓላማ ሃሌሉያ ቦታ ኮይኑ ዝረአየለ እንዳሳርፍ ተስዕር መንግሥቲ ተስዕር መንግሥቲ ከም ሰላትኒ ምልክት እግዚአብሔር ሰንደቀ ዓላማ ሰንደቀ ዓላማ ሰንደቅ ዓላማ ሰንደቅ ዓላማ ኣብ ልዕል ዝበለ ቦታ ኮይኑ ዝረአየለ እንዳሰዓረ ተስዕር መንግሥቲ ተስዕር መንግሥቲ ከም ዘላትኒ ምልክት እዛ መንግሥቲ እዚያ ዛዕሪትያ ደጌታት ሲኦል ዘሕይልዋ መረሞትን ሲኦል ዘሐዘት ንመንግሥቲ ሰይጣን ዘናወፅት ንመንግሥቲ ሰይጣን ዘናወፅት እግዚአብሔር ሰንደቀ ዓላማ ሰንደቀ ዓላማ ሰንደቀ ዓላማ ኣብ ልዕል ዝበለ ቦታ ኮይኑ ሰንደቀ ዓላማ ቦታ ኮይኑ ዝረአየለ እንዳሰዓረ ተስዕር መንግሥቲ
تسعر منجستي كم زلاتني كم زلاتني ملكتي إذا منجستي سيا سعاريتيا دقيتا سيون زحيلوا مرموت سيون زهزة نمنجستي سيد زناوتك نمنجستي سيد زناوتك እግዚአብሔር ሰነራማይ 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 አብልል ዝብል ቦታ ኮይኑ ስርዓይለ እናስዓርት ትስዕር መንግስቲ ትስዕር መንግስቲ ከም ዘላትኒ ከም ዘላትኒ ኣብ ነዊሕ ከረይ ሰንደቕ ዓላማይ ተኺለየ ንሱ እዩ ዝርአ ንዝኾነ ንሱ ምስ ሰራዊቱ ዘፍርህ እዩ ናይ ይሁዳ አንበሳ ጅግናዮ ናይ ይሁዳ አንበሳ ሰዓርዩ ቆይታ አባራ ሁሉ ሰላም ሃሌሉያ ሰንደቅ ዓላማይ ሰንደቅ ዓላማይ ሰንደቅ ዓላማይ ሰንደቅ ዓላማይ ቦታ ኮይኑ تسعر منجستي تسعر منجستي كم زلاتني كم زلاتني ملكتي إذا منجستي سيا سعاريتيا دقيتا سيون زحيلوا مرموت سيون زهزة نمنجستي سيد زناوتك መንግስት ሰይጣን እግዚአብሔር ሰንደቅ ዓላማይ ሰንደቅ ዓላማይ ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለ እናስዓረት ትስዕር መንግስቲ ትስዕር መንግስቲ ከም ዘላትኒ ከም ዘላትኒ ምልክት ኣብ ነዊሕ ከረን ሰንደቕ ዓላማይ ተኺለዮ ንሱ እዩ ዝርአ ንዝኾነ ንሱ ምስ ሰራዊቱ
ዘፍርግ ዘፍርግ ናይ ይሁዳ አንበሳ ጀናዩ ናይ ይሁዳ አንበሳ አብነውት አብ ቅዱስ ከረን ሰነኻ ላማይ ተኺነዮ ንሱዩ ዝረ ንዝኾነ ንሱ ምስ ሰራዊቱ ዘፍርግ ናይ ይሁዳ አንበሳ ጀናዩ ናይ ይሁዳ አንበሳ እግዚአብሔር ሰንደቀ ዓላማይ ሰንደቀ ዓላማይ ሰንደቅ ዓላማይ ሰንደቅ ዓላማይ ኣብ ልዕሊ ዝበለ ቦታ ኮይኑ ዝረኣየሉ እናሳረት ትስዕር መንግስቲ ትስዕር መንግስቲ ከም ዘላትኒ ከም ዘላትኒ ምልክት ኣይጐደልኩን ካብቲ ሰናይ ኢድካ ኣላ ኩሉ ግዜ ዝጐደለኒ እንዳመላኻ ብተዓምር ዘምረኒ ኣለኻ ምስክርከ ጌታና ኣለኻ ኣይጐደልኩን ካብቲ ሰናይ ኢድካ ኣላ ኩሉ ግዜ ምሳ ዝጐደለኒ እንዳመላኻ ብተዓምር ዘምረኒ ኣለኻ ምስክርከ ጌታና ኣለኻ ናይ ታምራት ኣምላኽ እግዚአብሔር ንዓይ ብተኣምር እትሸንብር ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ኣይጐደልኩን ካብቲ ሰናይ ኢድካ ኣላ ኩሉ ግዜ እናመላኻ ብተዓምር ዘምረኒ ኣለኻ ምስክርካ ጌርካኛ ኣለኻ ናይ ታምራት ኣምላኽ እግዚአብሔር ንዓይ ብተኣምር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ በጊዜ ውግብ ውሽጠይ ሰላምካ በጊዜ ጥሜት እናስገብካ ማዕጾ አስራሴ ሰባቢርካ ሃንጊርካኔ ዘብፅኻንሉኻ ንስመፅውን ትውክልተያባኻ በጊዜ ውግብ ውሽጠይ ሰላምካ እናስገብካ ማዕጾ አስራሴ ሰባቢርካ ሃንጊርካኒ ዘብፅኻንሉኻ ንዝመፅውን ትውክልተያባኻ ናይ ታምራት ኣምላኽ እግዚአብሔር ሃሌሉያ ሃሌሉያ እትሸንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ሪባ ሸካታካላ ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ በጊዜ ውግብ ውሽጠይ ሰላምካ በጊዜ ጥሜት ቃልካ ጽቂብካኒኻ ማዕጾ አስራሲ ሰባቢርካ አንጊርካኒ ዘብፅኻንሉኻ ንዝመፅውን
በጊዜ ውጊ ውሽጠይ ሰላምካ በጊዜ ጥሜት ቃል ካጽብካኒኻ አስራሲ ሰባብ ለመወንድ ሰበራለሁ አብወትካ መንገድኻ ነስመጽውን ተውከልተያባኻ ማጦ አስራሲ ሰባቢርካ ሃሌሉያ ሰብፅኻን ምሉኻ ንዝመጽውን ተውከልተያባኻ ናይ ተኣምራት ኣምላኽ እግዚአብሔር ንዓይኒ ተኣምር እተርብ ስምካ ይባረክ ስምካ ይባረክ ሃሌሉያ ስምካ ይመስገን ስምካ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን በጊዜ ውጊ ውሽጠይ ሰላምካ በጊዜ ጥሜት አስኪብካኒኻ ማጾ አስራሲ ሰባቢርካ በልዎ አንጊርካነ ሰብሰኻነሎኻ ነስመጽውን ተውከልተያባኻ በጊዜ ውጊ ውሽጠይ ሰላምካ በጊዜ ጥሜት ቃልካ እንደሃብካ ማጾ አስራሲ ሰባቢርካ አንጊርካነ ሰብሰኻነሎኻ ተውከልተያባኻ ናይ ተኣምራት ኣምላኽ እግዚአብሔር ንዓይኒ ተኣምር እተርብ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ አታን እግዚአብሔር ክብር ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ እጽውዖ ኣለኹ ንስምካ እጽውዖ ኣለኹ ንስምካ እጽውዖ ኣለኹ ንስምካ እጽውዖ ኣለኹ ንስምካ እባርኾ ኣለኹ ንስምካ እባርኾ ኣለኹ ንስምካ እጽውዖ ኣለኹ ንስምካ እጽውዖ ኣለኹ ንስምካ ማዕጾ አስራሲ ሰባቢርካ ሃንጊርካኒ ዘብፅኻነሎኻ ንዝመጽውን ተውከልተያባኻ ሰናይ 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 ንዓይ እትሓስቡ ንዓይ እትገባ ኢየሱስ ግሩም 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 ንዓይ ሃሌሉያ ንዓይ ኣተ ኣምላኽ ሰናይ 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 ሃሌሉያ ሰናይ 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 ሃሌሉያ ንዓይ እትሓስቡ ንዓይ እትገብሩ ኢየሱስ ኢየሱስ ግሩም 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 ንዓይ እትሓስቡ ንዓይ እትገብሩ እግዚአብሔርሲ ኣብ ነገር ገይሩለይ እግዚአብሔርሲ
ቢሩልኝ እግዚአብሔር ሲ በዛመት ሰናይ ነገር ቢሩልኝ እግዚአብሔር ሲ አብ ነገር ቢሩልኝ እግዚአብሔር ሲ ሰናይ ነገር ቢሩልኝ ምንም አለው ከምዝናቴ እተገብራሉ ሰናይ ምንም አለው ከምዝናቴ እተገብራሉ ምንም አለው ከምዝናቴ እተገብራሉ ሰናይ ሃሌሉያ ከምዝናቴ እተገብራሉ እግዚአብሔር ሲ አብ ሃሌሉያ ቢሩልኝ እግዚአብሔር ሲ ሰናይ ነገር ቢሩልኝ እግዚአብሔር አብ ነገር ቢሩልኝ ሃሌሉያ ሃሌሉያ ሰናይ ነገር ቢሩልኝ እግዚአብሔር ሲ ሰናይ ነገር ቢሩልኝ እግዚአብሔር ሲ ሰናይ ነገር ቢሩልኝ ክብር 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 ናኻ ሞገስ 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 ናኻ ሰብሓ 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 ስብሓት ናኻ ስግደት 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 ናኻ ክብሪ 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 ናኻ ሞገስ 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 ናኻ ሰብሓ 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 ሃሌሉያ ስግደት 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 ክብሪ እንደገና ክብሪ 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 ናኻ ሞገስ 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 ናኻ ስብሓት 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 ናኻ ስግደት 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 ናኻ ይግባካ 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 አይጎደልኩም ካብቲ ሰናይ ኢድካ ኣላ ኩሉ ግዜ መሳይ ዝጎደለኒ እናመናኻ ብተኣምር ተንብረኒ ኣለኻ ምስክርካ ጌርካና ኣለኻ ኣይጎደልኩም ካብቲ ሰናይ ኢድካ ኣላ ኩሉ ግዜ መሳይ ዘድልየኒ ኩሉ እናመናኻ ብተኣምር ተንብረኒ ኣለኻ ምስክርካ ጌርካና ኣለኻ ናይ ተኣምራት ኣምላክ እግዚአብሔር ንዓይ ተኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ሃሌሉያ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ሃሌሉያ ስምካ ይባረክ መስቀል ቀራንዮ ስራይ ሰሪኻዮ ኣብ መስቀል ቀራንዮ ኩሉ ወዲኻዮ ኣብ መስቀል ቀራንዮ ስራይ ሰሪኻዮ ኣብ መስቀል ቀራንዮ ኩሉ ወዲኻዮ
ዝተረፈ የለን ኣነ ዝውድኡ ዝተረፈ የለን ኣነ ዝውድኡ ዝተረፈ የለን ኣነ ዝደኽመሉ ዝተረፈ የለን ኣነ ዝውድኡ ኣብ መስቀል ቀራንዮ ዕዳይ ከፊልካዮ ኣቤት ኣብ መስቀል ቀራንዮ ዕዳይ ከፊልካዮ ኣብ መስቀል ቀራንዮ ኩሉ ወዲኻዮ ኣብ መስቀል ቀራንዮ ስረይ ሰሪኻዮ ዝተረፈ የለን ኣነ ዝደኽመሉ ዝተረፈ የለን ኣነ ዝውድኦ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ጎይታይ ሰሪኻየኻ ናተይ ግድሞ መምላኽና ሃሳብ በዚያ ኢልና ክንወደኢና መምላኽናኻ ስረይ ኩሉ ሰሪኻየኻ ጎይታይ ሰሪኻየኻ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ጎይታይ ሰሪኻየኻ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ጎይታይ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ሃሌሉያ ሰሪኻየኻ ጎይታይ ሰሪኻየኻ ናተይ ግድሞ መምስጋናኻ ኢየሱስ መምስጋናኻ ሃሌሉያ ሰሪኻየኻ ኢየሱስ ሰሪኻየኻ ፀሓይ በሪኻ ክሳዕ ትዓርብ በቓልካ ይሕጎስ ይድንቕ ይግረም ፀሓይ በሪኻ ክሳዕ ትዓርብ በቓልካ ይሕጎስ ይግረም ይድንቕ ንእግረይ መብራህቲ ንመንገደይ ብርሃን ኮይኑ ንቓልካ ኣምላኸይ ተመስገን ንእግረይ መብራህቲ ንመንገደይ ብርሃን ኮይኑ ንቓልካ ኣምላኸይ ተመስገን ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ኢየሱስ ሰሪኻየኻ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ኢየሱስ ሰሪኻየኻ ናተይ ግድሞ መምላኽናኻ ኢየሱስ መምላኽናኻ ስረይ ኩሉ ሰሪኻየኻ ኢየሱስ ሰሪኻየኻ ንላዕሊ ተጠመትኩ ሰማያት ግብሪ ኢድካዩ ንምድሪ ተጠመትኩ ምድሪ እውን ግብሪ ኢድካዩ ንላዕሊ ተጠመትኩ ሰማያት ግብሪ ኢድካዩ ንምድሪ ተጠመትኩ ምድሪ እውን ግብሪ ኢድካያ እግዚአብሔር
አብ እግዚአብሔር እግዚአብሔር አብ አብ እግዚአብሔር ሃሌሉያ እግዚአብሔር እግዚአብሔር አብ እግዚአብሔር እግዚአብሔር አያል እግዚአብሔር እግዚአብሔር ሃሌሉያ እግዚአብሔር እግዚአብሔር አያል እግዚአብሔር እግዚአብሔር አያል ንኣምላኽነትካ መወዳእታ የብሉን አልፋን ኦሜጋ ቀዳማይ ዳራይ እግዚአብሔር ተመስገን ንኣምላኽነትካ መወዳእታ የብሉን አልፋን ኦሜጋ ቀዳማይ ዳራይ እግዚአብሔር ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን ተመስገን ሃሌሉያ ተባረክ ጎይታ ተባረክ ተባረክ ሃሌሉያ ተባረክ ንኩሉ ፈጢርካዮ ንሱ ተፈጢሩ ዳሓር እውን ከም ዓለባ ተጠቕሊሉ ንኩሉ ፈጢርካ ሃሌሉያ ንሱ ተፈጢሩ ዳርከ ዳሓር እውን ከም ዓለባ ተጠቕሊሉ ኢየሱስ ግን ናትካ ግን ዓመታትካ ፍጹም ናትካ ግን ዓመታትካ ፍጹማይ ውዳይ ናትካ ግን ዓመታትካ ፍጹማይ ውዳይ ኢየሱሰይ ዓመታትካ ፍጹማይ ውዳይ ኢየሱሰይ ዓመታትካ ፍጹማይ ውዳይ ኢየሱሰይ ዘመናትካ ፍጹማይ ውዳይ ንኣምላኽነትካ መወዳእታ የብሉን አልፋን ኦሜጋ ቀዳማይ ዳራይ እግዚአብሔር ተመስገን ሃሌሉያ መወዳእታ የብሉን አልፋን ኦሜጋ ቀዳማይ ዳራይ ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን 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 ተባረክ ጎይታ ተባረክ ተባረክ ኢየሱስ ተባረክ ተባረክ ለዕልበል ለዕልበል ጎይታ ለዕልበል ለዕልበል ኢየሱስ ለዕልበል ሃሌሉያ ኩሉ ነገር ክውዳ ንስኻ ኣትባልፍን ኩሉ ነገር ከሓልፍ ንስኻ ዘላለማዊ ኩሉ ነገር ከሓልፍ ኢየሱሰይ ኣይተሓልፍን ኩሉ ነገር ክውዳ ናትካ ግን ኣይውዳእን ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እስኪ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ሃሌሉያ ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ሆኖ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም እግዚአብሔር እግዚአብሔር ኢኻ ሃሌሉያ ሃሌሉያ አባዳባ ሻካላ ክብር ሃቦ ሃሌሉያ ክብር ደሎ ሕፍስ ንበለ ካብዚ ንላዕሊ ራባዳባ ሻካላ ላባላላ
ዘላለም ሎምን ዘላለም እግዚአብሔር እግዚአብሔር ኢኻ ኣተዝሕልዎ እስከ ቁሩብ 2 minutes ንውሽጥና እስከውቶ ይስረጽ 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 This is the Holy Spirit. This is the heavenly spirit. Hallelujah. أجهم اسك hallelujah. ሎምን ዘላለም እግዚአብሔር እስከ በኳይት ሆነ አጥቶ እግዚአብሔር ሎምን ዘላለም እግዚአብሔር ያቀባታሉት ትማልን ሎምን ዘላለም እግዚአብሔር እግዚአብሔር ኢኻ ትማልን ሎምን ዘላለም ተቀበሉ ወስተይዎ ይስረጽ yes ሕዝኩም ወትከዱ ምንቲ ሎምን ዘላለም እግዚአብሔር እግዚአብሔር አብሩ ወስከ ትማልን ሎምን ዘላለም እግዚአብሔር ኢኻ ትማልን ሎምን ዘላለም أجهم yes اسم منفس كل سنة خيرنا تمالن لومن زلعالم one more minute تمالن لومن زلعالم እግዚአብሔር እግዚአብሔር ኢኻ تمالن لومن زلعالم እግዚአብሔር እስኪ እልልታ ደልዎ ክብር ደልዎ እግዚአብሔር ይባረክ እግዚአብሔር ይባረክ ሃሌሉያ ቁሩብ ጊዜ ሄዱላ ሎ ግን ምስ መንፈስና ንኸይድ ኣይኮነ እንዲ 2025 ካኸም ኢልኒ ከምዚ ክመፅኡ ምስቲ መንፈስ ግድ እስከ ምስቲ መንፈስ ንኸይድ እስከ የጣቓዕ ምስ መንፈስ ንኸይድ እስከ ምስ መንፈስ ንኸይድ ምስ መንፈስ ንኸይድ ኣለና ዲ እስከ ካብዚ ላዕሊ እወ ኣሕዋተይ ኣጆኹም ናይ ብሓቂ እዚ ሓሲብና ኣይኮንና እንተገይሩ ግን ክልተ መዘመራን ግሩፕ ሓሊፎም ሕጂ ኸ ገና ሳልሳይ ክመፁ እዮም ኣሜን ዶ ኣሕዋተይ ኣቲንክ ናይ ኣምልኾ መዓልቲ ማለት እዩ እቲ ይረአይ ካበይ እዩ ካብቲ ደይረአይ እዩ ሶ ኩሉ ፕሮግራም ኣምላኽ እዩ ንባረኽና መዘመራን ኣምላኽ ብርኽ የብልኩም ኣለ ሓውና ምስ ሰበይቱ ኣምላኽ ይባርኮም ናይ ብሓቂ ፍሕፍሕ ኢልና ኣለና ኣይኮነ እንድዩ ከምዚ ኢልና ናብ 2025 ምእታው ሓሲብና ንፈጥር ኢና ኣብ እግዚኣብሔር ይኮልና ክንቅፅ ኢልና ቁሩብ ኣጆኹም ግዜ ድፍእ ክነብላ ኢና እዞም ኣሕዋትና ከዓ ቁሩብ እዞም ደቅና እስከ ብኦም ክባረኽ ደሊ ሰብ ተካእትና ኢና ፈቲኻ ጸሊኻ ብኦም ከዓ ክንባረኽ ኢና ምክንያቱ መን እዮም እዚኦም ተካእትና ፊው ይርስ እዮም ደለዋና እቶም ክስታይ ከዓ ቀልጢፍና እንጠቀመለን ተንጸጋና ከይመንጠሉና እግዚአብሔር ይባረኽ ኣብዚ መንእሰያት ክመፁ እዮም ወስዩ ኣሎ Come on. The new generation. Hallelujah. Hallelujah. Shoot. I asked for. I asked. You ask for. I didn't ask for anything because I don't get any for Christmas. Come on. You don't get anything for Christmas? You get more than combined. Well, I do get one gift. Getting to spend time with my mom. That's not even a gift. Like, what is that? No, we come back in. Come back in. Where's Marty? Hi kids, how was your day today? Good. We're good. Why do you look so sad? Because this year we're not going to have any presents. What? What? What do you mean? I was bankrupt. What do you There's mean no you were Christmas bankrupt? without presents. We have to go, we have to spend time together without presents this year. A Christmas, it's barely a Christmas without any presents. There's no point. Okay, just calm down and count to 10 and close your eyes. 1, 2, 2, 3, 3, 4,
5, 6, 7, 8, 9, 10. Where did he go? Man, this is annoying, bro. We're not getting anything for Christmas. We're Come gonna be poor on. like Issei. Yeah. Hi, Issei. Hi. How are you? Not so good. What happened? Basan, Daniel, and Elita were making fun of me. Why? Because we're so poor we can't get any presents. Christmas isn't just about the presents. It's about Jesus being born. Mary, she was... Do you know the story of Mary and Joseph? No. Mary, she was a virgin, and an angel came to her and said that she will be pregnant with Jesus. And Bro, come on. We're not getting any presents this year, not even one. no point for Christmas. Hey guys, why do you guys look mad? Because we're not getting any presents. That's why you guys are mad? Do you know how many kids don't get presents during Christmas? Easy for you to say. You get a bunch of presents for Christmas. Maybe I get 1 or 2, but I don't base my happiness on that. Do you guys know the story of Mary and Joseph? Do you know that Mary was only a virgin and a fiance when the angel of the Lord came to her and told her that she was pregnant with baby Jesus? Wonder how old she was. You know, Mary was probably around 16 or 17. Hey guys, what are you guys talking about? They're mad because they're not getting presents during Christmas, and I'm trying to tell them that they're being unreasonable. So I was telling them about the story of Mary and Joseph. Oh yeah, my mom was just telling me about this story. I don't get presents because I'm poor. I'm actually middle class. But my mom wants to teach me that Christmas is not all about presents. It's about Jesus being born. Could you please tell them the story that your mom told you? Okay. So Mary was a virgin, but then one day an angel came up to her and said and told her that she was going to give birth to a baby through the Holy Spirit, and he would be the savior of the world, which is Jesus. And then she was betrothed to Joseph, and Joseph he found out that she was pregnant, and during that time they used to stone people who were pregnant before marriage. But he didn't want that to happen to her because he was a righteous man. So he wanted to divorce her quietly. But then one day in a dream when he was sleeping, an angel told him to stay with her. And then after that they went from Galilee to Bethlehem because there was a census going on. And then they couldn't find any place to give. Mary had to give birth, and they couldn't find any place for her to stay. So they had to go to a barn, and in the barn, Jesus was born. And then the angel told the shepherds in that area in the hills to go see Jesus, and they told the shepherds about Jesus. And then like maybe 2 years later, the Magi came from the east, and then they gave birth. They gave presents to Jesus. Do you guys finally understand what the true meaning of Christmas is? Yes. Wow. Thank you so much for you. telling us. Kids, where are you? We're here. Oh, I'm so happy to see you guys. We're so sorry. We didn't mean all that stuff. We didn't really know the meaning of Christmas. We thought that it was only presents, but it's actually about the birth of Jesus Christ and how he came into this world to save us.
Issei, where are you? Right here. Oh, hey. We have to eat dinner now. Do you guys want to come along? Sure. But first, let's worship. Oh, come, all ye faithful. Oh, joyful and triumphant. Oh, come, oh, come ye to Bethlehem. Lead us to him. Oh, come, let's adore him. Oh, come, let us adore him. Oh, come, let us adore him. Oh, come, let us adore him. Oh, Christ the Lord. Oh, come, now be faithful, joyful and triumphant. Oh, come, oh, look down ye to Bethlehem. Oh, come and be holy, joyful and triumphant. Oh, come, let us adore him. Oh, come, let us adore him. Oh, come, let us adore him. Hail Christ the Lord. Oh, come and be faithful, joyful and triumphant. Oh, come and be faithful to Christ the Lord. The kingdom, born the King of angels. Oh, come, let us adore him. Oh, come, let us adore him. Oh, come, let us adore him. Christ the Lord. Verses. Luke chapter 2, verse 10 to 11. And the angel told unto them, Fear not, for I bring you good tidings of great joy, which shall be to all people. And for there is a Savior, for in this day in the city of David there is a Savior born, a Savior of Christ, which is Christ the Lord, and he's born. Jeremiah 17:7. For blessed is the one who trusts in the Lord. Zechariah chapter 9, verse 9 to 10. Rejoice greatly, O daughter of Zion. Shout, daughter of Jerusalem. See your king coming to you with righteousness, having salvation, gentleness, and riding on a donkey, on a colt, the foal of a donkey. I'll take your chariots from Ephraim, and the war horse from Jerusalem, and the battle bows will be broken, and he will proclaim peace to the world, and his rule will extend from sea to sea and from the river to the end of the earth. Luke 1:37 says, For nothing is impossible with God. Isaiah chapter 7 verse 14. Therefore the Lord shall give you a sign. The virgin shall conceive and bear a son, and we shall name him Emmanuel. Matthew 1:21. She will bear a son, and you shall call him Jesus, for he will save people from their sins. Isaiah 9:6. For to us a child is born, and a son is given. A government will be held upon his shoulders, and he will be called Wonderful Counselor, Everlasting Father, and Prince of Peace.
ካብዝ ላዓለ እስከ hey shout out for this generation hallelujah እስከ ኢድኩም አልዕልኩም ነዚ ጀነሬሽን እዚ ክንጽልየልና አሜን ዶ ካብዚ ድኸበደ ጊዜ እግዚአብሔር ከዕጥቆም እስከ እንጸልየሎም ኢድኩም እስከ ጸልይሎም እግዚአብሔር ሃሌሉያ ናኻ ንበካልና በልዎ ወእግዚአብሔር ንሕና ካብ ዓሙና ዓላል ናኻ ንበካልና እግዚአብሔር ንሆ ካብ ሕጅ ጀሚርካ ክትዕጥቆም ሃሌሉያ በቅብአትካ እግዚአብሔር ክትከናኸሎም ጸለና እግዚአብሔር ራዳር ናይ ሰይጣን አይረአዮም እግዚአብሔር መላእክትካ ይሓልዎም እግዚአብሔር ካብዚኦም እግዚአብሔር መላእክቱ ድሕልዎም እግዚአብሔር ነፍሶ ከፍ ዓድ እንዳኸድሰብኩ እግዚአብሔር ክኾኑ ጸለኹ ካብዚኦም መምሃራን ይፍረዩ አፖስቶላት ይፍረዩ ፕሮፌታት ይፍረዩ እግዚአብሔር በቅብአትካ ሸፍኖም ወእግዚአብሔር ሓንጎሎም ከአግለጸሎም the spirit of wisdom the spirit of understanding knowledge ወሃቦም ጎይታ ካብዚኦም መምሃራን ይኹኑ ነዚ ድመጽእ ደሎ ጀነሬሽን ድናጣው ይኹኑ ስኻ ሸፍኖም ክሳብ ግዜ እርግኖኦም ከስኻ ትህልዎም ጸለና እግዚአብሔር ኣብ ገዝኦም ከ ንወለዶም ሓግዞም ወለዶም ክምህሮም ከዕጥቆም ከ እግዚአብሔር ጸለኹ እግዚአብሔር ስለ ሁሉ ነገር ነመስግነካልና አሜን you are all blessed all right you're done god bless you all hallelujah thank you ናይ ብሓቂ ተባረኸ መዓልቲ እዩ hallelujah we am so blessed ሳልሳይ እብረ መዝሙር ክስታይ ጌርና እግዚአብሔር መችስ አጸመውናን አሜን ደሕዋተይ ኩሉ ካብ እግዚአብሔር ኮይንልና ከረና አምላክ ይሆን ንረጋጋይና ግዜ ለና ኩሉ ግዜና መኒ ናይ እግዚአብሔር so ንእግዚአብሔር ቢዚ ንኾነሉና ማለት እዩ እስከ በህድአት መንፈስ ቁርብ እግዚአብሔር ድበለና እንዳስተንተና ሃሌሉያ ንክነ መስጉነና 1 minute እግዚአብሔር ነመስግነካ ነው በሉት ምስጋና በጣም ይደል ሃሌሉያ nothing is for granted እዚ እግዚአብሔር ተድፈቶልና ነበር መዓልታት ጸሊና ጼምና ይኮናና አምጺና ሃሌሉያ እግዚአብሔር ነመስግነካልና ስለዚህ ህብረት ተመስገን ስለዚህ መጓሰት ተመስገን ስለዚህ ቆልዑ ተመስገን ስለ መነሳያት ተመስገን ወእግዚአብሔር ቅብአት ካክተፍስስ ስለድፈታኻ ነመስግነካልና እዚ ደመናዚ እግዚአብሔር ስለደምጻኻ ነመስግነካልና ጎይታ አዚና ንባርካካልና ሃሌሉያ ክብሩ ሁሉ ይሁን ሃሌሉያ ተባረኹ so ናይ በሐቂ ሎም ተባሪኽና ያናምሽ እግዚአብሔር ይባረክ ነው እስከ one more time ደስ ይደበለኩም ሃሌሉያ አይኮን እንዴ ዓለም አብቱ ደሪቃላ ንሕና እንጠልላልና ሰጉዲል አሜን ዶ ሃሌሉያ ኩሉ ሰላም እዩ ብዙ ሓይዘኩም ነይ ግዜ ስለደኸደና ሰንበት ሰዓት ክንደና እንጅምር 10 9 ድመስለና ለና ወይ ከዓ 11 10 ደኹን መጽኸን እግዚአብሔር ቆጠሮ ክነኽብር ደል ያለው the holy spirit is here 10 o'clock so نخبرنا the holy spirit 10 نمص I know it's hard but let's make it happen for 2025 Wednesday class 6:30 by the way ሰለስተ መዓልት ንጾም ጸሎት ነርና አምላክ ባርኩም ተድመጽሁም ተምደመጽሁም ከአምላክ ባርኩም ተጸልይልኩም እዩ it was wonderful time ካብ ጎይታ ይነሩ 2025 ስኡልኩም አይተተውይልና ናይ በሐቅ ብምርሒትና ገርናዮ እግዚአብሔር ባሪኹና 2025 ንውስኸሉ ፓወር ንወጸሉ ዓመት አሜን ደሕዋቴ ነዚ ሒዝኩም ሞኺዱ እግዚአብሔር ብዙሕ ነገር ኣብዚ ቤት ክገብር እዩ ጸጉን ከፍስስ እዩ ሃሌሉያ ናብ ካልእ ከይከድኩ እግዚአብሔር አንቶ ይድብለን ነበረ 2025 ቅድሚ መሓድና ፐርሰናል ሪሌሽንሺፕ ክንዕሪ ኣለና አሜን ደሕዋቴ ሰንበት ጽቡቅ እዩ ከምዚ ግን ኣብ ገዛና ኮኔክሽን ምስ አምላክ ክህልወና ይደሊ ያሎ ከይረሳዕኩ አንቶ ይደይ ነበርኩም ፕሊዝ ሌትስ ሃቭ ኮኔክሽን 2025 ብዙሕ ነገር ክኾን 26 ብዙሕ ነገር ክኾን lot of things ደርአየን ኣሎ ኣነ ጊልቲ ክኸውን አይደልኔ ኮኔክሽን ሃለኹም ንሁለና ኣቦና እዩ he is ready አሜን ዶ ጎይታ ሲምፕል እዩ እዚ ፊዚካል ወርልድ ዓብልና ነበር ሲምፕል ክሰምዖ so please connect ኩኑ ምስኡ እግዚአብሔር ከዓ ካብቲ ድመጽእ ደሎ መዓት ክስውረና እዩ ካልኣይ እግዚአብሔር ኣብዚ 2025 ጸጋ ከፍስስ እዩ ቶም ተጸዋዕኩም ጸጋ ብዙሕ ሰብ ክግለጽ ይብዚ በብድለና ከዓ እግዚአብሔር ክነገልግሎ አሜን ደሕዋቴ ኣብ ገዛና ናና ፕሮፌሽናል ናምሽ ኣብዛ ክንመጸልና ግን ድላዩ ማዕጽያጾና መሬት ክሳይ ግበረና ክንእዘዞ ኢና አሜን ደሕዋቴ ንአምላክ በጣም ክንእዘዞ ይደል ያሎ እሱ ይድመርሖ ናቱ ቤት እዩ ብናቱ ብድበለና ንኸይድና እቲ እኽሊ ብዙሕ እዩ አይቲ ግና ሒደትዮም ይብላሎሞ እግዚአብሔር ካብዚ ድበለጸ ካብ 2024 ንላዕሊ 2025 ክነገልግሎ ኢና አሜን ነው so God is so serious about this እግዚአብሔር ተጠቅስደና አንተ ወይ ዓመት ብሳህልኻ ትኽልላ ኣሰርካ ስብሒ
ينطبطب فوق እግዚአብሔር አመስግና ናይ በሐቅ አንተ የነበርኩም 365 days ብሬ ወላ ሓንቲ ክትበጽሕ ቀሊል እዩ every day ሰይጣን ሰይፍ ክሰድድ መላእክትና hana ሀቅ ሕሉና ይድዑዱ ደለው ሶ እግዚአብሔር ነዚህ ነመስግኖ ደል ያለው ሶ ክብሩን ምስጋና ንኡሁን አለ ሓውና አንተ እንዳ ዘመረ ታደቀረብኳ ጥቅሲ ይዝምራ ነይሩ አነ ዝሓስበትኩም ዘለኹ ሓሳብ ፈልጦ ይብለናል አምላኽ መፈጸምታን ተስፋን ከበኩም ሲ ሓሳብ ድሓን እምበር ናይ ክፋ ኣይኮነን ይብል እግዚአብሔር ክጽውዑኒ መጽኡኩም ድማ ክትልሙኑኒ ኢኹም እሞ ክሰምዓኩም እየ ብምሉእ ልብኹም እንተ ደለኹምንስ ክትደልዩኒ ክትረኽቡኒ ኢኹም ይብለናሎ 2025 ብምሉእ ልብና ንኸይደሎ አሜን ደሕባተይ ስጋ ስራሕ አሎ ሓዳር አሎ ገለደ ይኮነ ቅድሚ ሁሉ ንመን ክንቀድማልና ንክርስቶስ አሜን ዶ ይኹነና ዶ ጎይታ ከም ይድብለና ደሎ ሕዋተይ እዚ ናይ ከነገርኩም ክሓልፍ አይደልነ እዚ ላተር ዴይ ግሎሪ ኦፍ ዘ ላተር ዴይ ማይ ዝናብ ናይ መወዳእታ ይመጽእ ደሎ for the body of Christ this coming year so እዚ ክሓልፈን አይደልን ሕዋተይ በቃ ንሕና ጠቢቕና ናኡ ክንቀባበሎ ኢና ኣብዚ ኸዓ ጸጋ ፈሲ አሜን ደሕባተይ so እዚ ከምዚ ናይ ትማኒ 23 24 25 ገለ ድባሃል ይኮነ this is special year ብዙሕም ሪኢኹም ትኾኑም ሶ ጎይታ ሲሪየስ ክንኮን ደለና ኣሎ አጀኹም በሓንሳብ ክንዓይና ኒው ይር ይመጽእ ኣሎ ኒው ይር ማሲና ነኽብሮ ሶልስ ምሸት ፕሊዝ ኣብ ቆፀሮና ንምጻእ ኩሉ ጽዑም ግዜ ክህልወናዩ መዓድ ኣለና ናይ ወርሺፕ ናይ ኩሉ ግዜ ፕሊዝ ታጊፍትኻ ይትረስዕዋ ቁር ቫሉብል ተኾይናኻ ጽቡቕ እዩ ልብኹም ዓቢ ባምቡላ ሒዝኩም ከይትመጹ ወይ ናፍኪን ልብኹም ዓቢ ደቂ ዓበይቲ ሶ ኣጆና ብሓንሳብ ኢንጆይ ክንገብረና ኣብዚ ፍላይ ኣብዚ ከተማ ተለኹም ምፁ ፕሊዝ ዶንት ሚስ ዚስ እግዚአብሔር ክባርኸና ዓሚ ብጣዕሚ ወንደርፉል ግዜ ነርና ለብ ዘመን ከዓ ከምኡ ሶ እግዚአብሔር ይባረኽ ኩሉ ሰላም እዩ ካልእ ሓደሽቲ ኒው ይር አለ ለህ ተገልግለና ናይ አለ ሎ ሓብኤ ነይረ ከነገረኩም አለ ሓውና ከገልግለና እዩ እስከ ጣቕዑሎም ነዚ ስድራ ቤት እዚ ንሳቢ ሓፍትና ንኣለ ሓውናን ብጣዕሚ ኢና ነፍቅሮም ብሩኻት ጽቡቕ ልቢ ትሑታት እግዚአብሔር ድፈቶም ሰባት እዮም ናይ በሓቂ ካብኡ ኮይንና እምበር ክስታ ኣይኮነን we don't take it for granted ናይ በሓቂና ነኽብረኩም ንፈትወኩም so ደስ ድብል መዓልቲ እዩ that means መዘመራን ከዓ ኣለዎ መስለን ብድሕሪት ኣሎ ምሽ so that means ሰማዩ ምሕዳርና ማለት እዩ ኣይኮነን ድ ከፍ ማለት ነው እግዚአብሔር ይባረክ አምላክ ኮም ይድብለሉ ከፍ በሎካ ልዕል ክንብልና በቃ አዲስ ነገር አለው ክገድፍ ሓሲበ ነይረ እቲ ቀደም ዝነበረ ኣይትዘክሩ ነቲ ናይ ጥንቲ ከዓ ኣይትሕሰቡ እንሆ ሓድሽ ነገር ከገብር ይብላል እስከ ጣቃ ነዚ እግዚአብሔር እዚ ሃሌሉያ በላ እንዳበለንስ ምስ ግዜ ሕጥረት ይጓይ ጸኒሐሞ እንሆ ሓድሽ ነገር ገብር ሓድሽ ትቦቅላላ አተለሊዋ እንዲኹም እወ መገዲ አበረኻ ወሓይስ ድማ አምድረ በዳ ከገብር ይብላል ቤቴ ሪአቶ ደት ፈልጥ ጸጋ ብዝኽፈስስ እዩ ትተሓባበር ዲኻ ጸጋኻ ትከባበር ዲኻ አሜን ዶ እሱ ደተራይ ኣብዚ ነጋ ቸርች ደተራሁ ኣብዚ ክፈስስ እዩ ዋይ እግዚአብሔር ስለ ድፈቶ እወ እዚ ይምጣ እንደ ትገለሎ ባም ካኡ ገዲፍ በቃ ኣብዚ ያገብራና ኣሎ ኢየሱስ ሽኮር አይኮን እንዴ እስከ ዳቁዕሉ ስዊት ጋድ አይኮን እንዴ በቃ ቀደም ማጣት ህጁም ኮም ይበቃ ኣብዚ ደበቃ ኣብቲ ሽማምንት ደሎ ተጠምጠሙ ገለ ከይድኒ እግዚአብሔር ነዞም ጨምጫም ገዲፉ ናባና መጽሎ እግዚአብሔር አሜን ዶ ነዞም ሚሊዮነራት ገዲፉ ኢየሱስ ሚሊዮነራት ልኾኑሎ እዚ ክብርን ይሁን አሜን ዶ እስ ኤክሳይትድ ሆና one more time for Christ woo we love you Jesus we love you Lord ሓንቲ ድገበርና ኢና ንሕዋቴ በቃ እሱ ስለ ድፈትዎ ጥራይ አሜን ዶ ስለ ድፈትዎ ጥራይ ክንደና ይጸሊና ክንደና ይጸምና 40 ጾም ዲና ከረን ሆሬብ ወይ ከዓ ከረብ ሲና ከይድና አይገድናን ኣብዚ አኸለና ግን ከባርኽ ደሊሎ መሰዊና ጥራይ ንሓድስ አይከነን ኣብታ ሲክሬት በለስ ንተሓባ እግዚአብሔር ንብዙሕ ሰብ ገልጽ ይብላሎ ጎይታ ይባረኽ ሃሌሉያ ሶ ሓደሽቲ ካበይ ክንብል where you from Oakland that's my old city Bay Area what about you where are you from መነመሽምኩም السند نهير الله يبارككم سكاتا علم بيتنا كبوتي ونزم من سيات هاللويا join them كلا brother نعم الله سبمن كابي اوه الله يبارك كاليفورنيا وري رومنا لو تعال join us ابزخا كاليفورنيا لو الله يبارك ጎይታ ይባረክ እሱ ድበለ ኾን ኮሎ ደስ ይድብል አሜን ዶ ሶ በቃ ካብዚ ነው ጊዜ ወስድኔ ሎሚ ቃል ደካፍለና ሓውና ፍቱ
ንኡን መንፈስ ቅዱስ ነዚ ቦታ ካሓድገ ቅድሚኡ ግን ሓውና እዩ ናብ ዝመጽኡ ናይ ዕሽር ናይ ሞባን ክጽልይ ኣሎ ተባረኹ እግዚአብሔር አምላክና ነመስግነክ ኣለና እግዚአብሔር አቦ ስለዝነበርና ጊዜ ሁሉ ክብር ንዓኻ ይኹን አምላክና እግዚአብሔር እንሆ ጉልበት ጥዕና ሂብካ ሰሪሕና ክንኣቱ ዝገበርካ ስኻ ኢኻ እሞ ካብቲ ባዕልኻ ዝሃብካና ቤትካ ዝኸውን ሒዝና መፂና ኣለና እሞ ንስኻ ክትባረኹ ኣብቲ ግቡእ መዓሉ ክውዕልን ክትረዳእና ንጽልይ ኣለና ተረፈ ጊዜና ኩሉ ንዓኽና ሓሊፍና ሃብና ብስም ኢየሱስ ኣሜን أملاخي كم زيبلك كل جزء صراخ فلو صراخ فلو صراخ فلو صراخ فلو صراخ فلو وأملاخي كم زيبلك دقاقي سراغاغرو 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 እግዚአብሔር አምላክ ይመስገን ክብርና አምላክ ይሁን ስለ ሁሉ ነገር ለአምላክ ክብር ይሁንና እግዚአብሔር ይመስገን እግዚአብሔር ይመስገን ከምድማር ናበበዛህ መጽሔና እጅለም ድማ በዚ ደው ይላለኹም እግዚአብሔር አምላክ ይመስገን መቼም ተረዲኩም ከሆነ ተስፋ ይገበር እግዚአብሔር ይመስገን ኢየሱስ ክርስቶስ ጌታዬ ብዙሕ መንገድ ዛሰብከተይ ኩላው ሲዶማ ዘመሰናት ማለት ክብረኻን አምላክ ይሁን ስለዚህ እስከንዲ ሰምለ የለው ሀብት ክብሎ ዝደለኹ ማለት ኩለንተ ዝገርመኩም ኩለንተን ዘዳለኽዎን ዳርጋ ብዝባሃል መጠን ማለት ኢለሞንሞ ስለዚህ አቃሪሎም ለይ ማለት እግዚአብሔር አምላክ ይመስገን ክብረና አምላክ ይሁን ኢየሱስ ክርስቶስ ጌታን አምላክን ይሁን ለምን ካፈለ ቃል ጸር በዝባል እግዚአብሔር አምላክ ይመስገን ጊዜው ናቲን ከይዲው መስለን ለእስራኤል ክብረት ለአሕዛብ ድማ ብርሃን ተወሊዱ እግዚአብሔር አሜን ዶ ንመን ክብረት ለእስራኤል ክብረት ለአሕዛብ ካንታይ ብርሃን ተወሊዱ እግዚአብሔር ይመስገን መቼም ሰባት በዓላት ነብዝሕና ሓደ ይኮንስ ክልተ ያዘልና ካነግ ናይ ኢየሱስ ክርስቶስ በርዝዴ ይኩን እንዴ ኣብ ኩለን ካሰለብሬት ንገብር ክብርና አምላክ ይሁን ሕጂ ብዛዕባ ስፔሲፊክ ዴይ ኮንኩ ክዛረብ ለእግዚአብሔር አምላክ ይመስገን እንታይዳ ብዛዕባ መውላዱ ናይ መውላዱ በረኸት አባና ዝኾነ በረኸት እግዚአብሔር አምላክ ይመስገን አምናይ ግእዝ ይሁን አምናይ ፈረንጂ ይሁን እዳዝ ማር ብዛዕባ ይኩንኩን ክዛረብ እግዚአብሔር አምላክ ይመስገን ግን ክርስቶስ በመውላዱሲ ንዓና ተኸፈለን ዘካፈለና በረኸት ወይ ከዓ ዝኾነልና ነገር እግዚአብሔር አምላክ ይመስገን ስለዚህ በዓቢው ኣብቲ ርእሲ ጠይሰ ከም ዘለኹ ንእስራኤል እንታይ ክብረት ንአሕዛብ ካንታይ ብርሃን ዝኾነ እግዚአብሔር አምላክ ይመስገን ሃሌሉያ ክንጽልና እግዚአብሔር ይመስገን አጽር ጸሎት ሃሌሉያ ኢየሱስ أفيك زنتي وصدقها كوسخلو مسكانها ጥበብ ስልጣንን ናትካይሞ ስምካን ዘልዓለም ከቢር ሎ ዘመናት ወርሓት ለዋውጥ ዓሚቁን ሕቡእን ትገልጽ ነቲ ኣብ ጽልማት ዘሎ ትፈልጥ ግዜ ሓልፍ መዓልታት ክትካም ወርሓት ሰጊርና ዓመት ክንቆጽር ዘመን ሓሊፉ ዘመን እውን በፂሑ እቲ ዝነበረ ብኻልእ ተተኪኡ
ኩሉ ተለዊጡ ዘመናት ተቆፂሩ የሱሰይ ግና ከም ቀደም ካይኻ ኣይውዳእን ከቶ ዓመታትካ የሱሰይ ግና ከም ቀደም ካይኻ ኣይውዳእን ከቶ ዓመታትካ የሱሰይ ግና ከም ቀደም ካይኻ ኣይውዳእን ከቶ ዓመታትካ አሚነካ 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 ትማሊ ሓሊፈያ እንደ ኣሕሊፍካ ንስኻ ትማሊ ሰጊረያ እንደ ኣስኪርካ ንስኻ ብፅባሕ ኣይሰግእን ሎሚ ግን መስግነካ ብፅባሕ ኣይሰግእን ሎሚ ግን መስግነካ ትማሊ ሓሊፈያ እንደ ኣሕሊፍካ ንስኻ ትማሊ ሰጊረያ እንደ ኣስኪርካ ንስኻ ፅባሕ ከዓ ብፅባሕ ኣይሰግእን ሎሚ ግን መስግነካ ብፅባሕ ኣይሰግእን ሎሚ ግን መስግነካ እንካ ምስጋናይ እንካ ምስጋናይ እንካ ምስጋናይ እንካ ምስጋናይ ኣይሓልፈንን እዩ ጊዜ ኣይሕልፍን ጊዜ ኣይሓልፈንን እዩ ጊዜ ኣይሕልፍን ጊዜ ከየመስገንኩኻ እንካ ምስጋናይ እንካ ምስጋናይ እንካ ምስጋናይ እንካ ምስጋናይ ትማሊ ሓሊፈያ እንደ ኣሕሊፍካ ንስኻ ትማሊ ሰጊረያ እንደ ኣስጊርካ ንስኻ ብፅባሕ ኣይሰግእን ሎሚ ግን መስግነካ ብፅባሕ ኣይሰግእን ሎሚ ግን መስግነካ እግዚአብሔር ይመስገን። ዓመታቱ ዘይውዳእ እግዚአብሔር ዘመናቱ ዘይውዳእ እግዚአብሔር ንዘላለም ዝነበር አምላኽና እግዚአብሔር አምላኽ ይመስገን። ሃሌሉያ ክርስቶስ ስለስተወልደ ንሕና ብህይወት ደው ኢልና እግዚአብሔር አምላኽና ብጎይታና መድሓኒና ብኢየሱስ ክርስቶስ ስም ነመስግነካ። እግዚአብሔር ብምውላድካ በረኸት ኮይንልና ኣለሞ ክብሪ ንዓኻ ይኹን። እግዚአብሔር ኣብ ጸልማት ናብ ብርሃን ስለዘሰጋገርካና ነመስግነካ ኣለና። እግዚአብሔር ሕጂ ድማ ቃልካ ግለጸልና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም አሜን። ኢየሱስ ክርስቶስ ጎይታ እዩ። እዚ ሕጂ እንድካፈሉ ቃል ካብ ወንጌል ሉቃስ ምዕራፍ 2 ስምዖን ዝተዛረቡ ቃል እየ ካብ ወሲደ ፈርሲ በእግዚአብሔር አምላክ ይመስገን። ወጎይታይ ነቲ ንምብራህ አሕዛብ ብርሃን ንህዝብኻ እስራኤል ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓን እንታይ ካብ ራእያስ ሕጂ ከም ዘረበኻ ንባሪኻ ብሰላም ኣፋንዎ ኢሉ። ንምንታይ ብርሃን? ንኣሕዛብ ብርሃን ንእስራኤልካ ክብረት ዝኾነ ብምርኣዩ እንታይ ካብ ራእያስ ሕጂ ከም ዘረበኻ ንባሪኻ ብሰላም ኣፋንዎ ኢሉ እግዚአብሔር አምላክ ይመስገን። እግዚአብሔር መጀመሪያ ንአዳምን ሔዋንን ምስ ፈጠረ ኩሉ ክበልዑ እንታይ ገይርሎም አዚዝዎም
ማለት ኩሉ ብጀክ ሓንቲ እታ ጽቡቕን ክፉእን ተፈልጦም ኩሉ እንታይ ክብሉ እዮም ኣዚዝዎም እዩ ሓንቲ እታ ማእከል ገነት ኤደን ዝነበረት ንዓን ኸይበልዑ ጥራይ እዩ ኣዚዝዎም እምበር ኩሉ ክበልዑ እንታይ ገይሮም ኣፍቂድሎም እግዚኣብሔር ኣምላኽ ይመስገን ነገር ግና ብሰንኪ ናይ ሰይጣን ውዲት ነታ እግዚኣብሔር ኣምላኽ ኣይትብልዕዋ ኢሉ ኣዚዝዎም ዝነበረ ኦምበለስ እዛ ኦምባል ማለት እዩ ንዓ በሊዖማ ስለዚ ንዓ ስለ ዝበልዕዎ ከዓ ካብ ገነት ኤደን ክባረሩ ከለዉ ንርኢ እግዚኣብሔር ኣምላኽ ይመስገን ኢየሱስ ክርስቶስ ጎይታና ኣምላኽን እዩ ስለዚ እግዚኣብሔር ኣምላኽ ከዓ ኣባይሩ ሱቕ ክብሉ ኢሉ ብኡ ክሰዶም ከዓ ኣይደልን እግዚኣብሔር ኣምላኽ ይመስገን ኣምላኽ ናይ ምሕረት ኣምላኽ ስለ ዝኾነ ኣምላኽ ናይ ድንጋፂ ኣምላኽ ስለ ዝኾነ እቲ መጀመርያ ንሰብ ካብ ገነት ኤደን ዋላ እንትባረሩ ንሰብ እንታይ ኣትሉ ኪዳን ኣትሉ እግዚኣብሔር ኣምላኽ ይመስገን ኣብ ዘፍጥረት ምዕራፍ 3:15 እንታይ ይብልና ኣብ መንጎኻን ኣብ መንጎ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ፀልእ እተክል ኣለኹ ንሱ ርእስኻ ክጭፍልቕ ንስኻ ድማ ሸኾኖ ክትነክስ ኢኻ ዝብል ቃል ንኣዳም እንታይ ሂቦ ተስፋ ንሱ ዝብል ቃል ኣለዎ እግዚኣብሔር ኣምላኽ ይመስገን ንሱ ዝብል ቃል ንክርስቶስ መምጻእ እዩ ዘመልክት ኢየሱስ ክርስቶስ ጎይታን ኣምላኽን እዩ ንሱ ዝብል ቃል ንምንታይ እዩ ንክርስቶስ ከም ዝመጽእ ምልክት እዩ ዘመልክተልና እግዚኣብሔር ኣምላኽ ይመስገን ኢየሱስ ክርስቶስ ጎይታ እዩ ገለ ካብቶም ኣብ ብሉይ ኪዳን ብዛዕባ ኢየሱስ ክርስቶስ ዝተባሃሉ ክዛረብ እምበር ኩሎም ጠቂስና እንታይ ንገብሮምና ኣይንውድኦምና እግዚኣብሔር ኣምላኽ ይመስገን ግን እቶም ጉልሕ ዝበሉ ጥቕስታት ወይ ከዓ ሓሳባት ግን ዝሓለፈ ጠቂስዋ ረኻውና ኣዲሳለ እውን ኣብ ገዛ ኮይነ ዳርጋ ደው ክብላ ይኸፍቲ ነይረ እግዚኣብሔር ኣምላኽ ይመስገን ግን ክብርና ኣምላኽ ይኮነ በዚ ኮነ በቲ ኣምላኽ ይስበኽ ክርስቶስ ይስበኽ ስለ ዘሎ ንኣምላኽ ክብሪ ይኮነ እግዚኣብሔር ኣምላኽ ይመስገን ስለዚ እቲ ንሱ ዝብል ሓሳብ ኣብዚ ዘሎ ክርስቶስ ኣብ መጨረሻ ኣብተን ዳሕርወት መዓልትታት ከም ዝግበር ከም ዝመጽእ ዘመልክተልና ሓሳብ እግዚኣብሔር ኣምላኽ ይመስገን ክብሪ ንጎይታ ይኮን ስለዚ ካብቲ መጀመርያ እግዚኣብሔር ንሰብ ዝሃበዎ ተስፋ ወላ እኳ ሰብ እንተወደቐ ግን እግዚኣብሔር ተስፋ ሂብዎ ሓደ ካብ ተስፋ ከዓ እንታይ እዚ ኣብዚ ዘሎ ሓሳብ እግዚኣብሔር ኣምላኽ ይመስገን ኣብ ዘፍጥረት ምዕራፍ 22 እውን እግዚኣብሔር አብርሃም ንመስዋዕት ምስ ቀረቦ ንይስሐቅ ብድሕሪ እንታይ ገይሩ ቃለይ ስለ ዝሰማዕካ ህዛብ ኩላ ምድር እንታይ ከም ብዘርእካ ክባረኹም ኢሉ ዘፍጥረት ምዕራፍ 22:18 ማለት እዩ እንታይ ስለ ዝሰማዕካ ቃለይ ስለ ዝሰማዕካ እንታይ ክባረኹ እዮም ብምኽንያት ምእዛዝ ናይ አብርሃም ሲ ንዓና በረኸት ኮይኑና አምላኽ ይመስገን ምእዛዝ ናይ ምን ናይ አብርሃም በረኸት ሲ ናይ አብርሃም ምእዛዝ ንእስራኤል ጥራይ ዘይኮነ ሲ ንኣሕዛብ ካ እንታይ ኮይና ማለት እዩ ብርሃን ኮይና እግዚአብሔር አምላኽ ይመስገን በረኸት ኮይና እግዚአብሔር ክብርና አምላኽ ይኹን ስለዚ አብርሃም ካብ ኡር ከለዳውያን ክወፅእ ከሎ ብዩቱብ ሪኦ ኣይኮነን ወፅዩ እግዚአብሔር ብዩቱብ ተዛሪቦ ኣይኮነን ወፅዩ ብማስ ሚድያ ተዛሪቦ ወፅዩ እንታይ ደኣ እግዚአብሔር ብራእይ ተገሊፅሉ እግዚአብሔር አምላኽ ይመስገን ከተኣዝዩ ከዓ ወፅዩ እግዚአብሔር አምላኽ ይመስገን ኣቦታቱ ተመክሮ ዘይነበሮም ንኣምላኽ ዘይፈልጡ ጣዖታት ዘምልኹ ኢየሱስ ክርስቶስ ጎይታ እዩ ኣምላኽ ምስ ተዛረበ ግን ተኣዚዙ ካብ ኡር ከለዳውያን ማለት ሕጂ ኢራቅ ዘሎ ቦታ ማለት እዩ ካብ ባቢሎን ናበይ መፅዩ ናብዚ ሕጂ እስራኤል ዘሎ ቦታ መፅዩ እግዚአብሔር አምላኽ ይመስገን ስለዚ ብምኽንያት ምእዛዝ አብርሃም ነቲ ቃል ምእዛዝ ንዓና ናብ ምእዛዝ ኣምፂና ኣይኮነን ድዩ ነቲ እምነት ምስ ተኣዘዝና በረኸትና ኮይኑ እግዚአብሔር አምላኽ ይመስገን ክብርና ኣምላኽ ይኹን አብርሃም ብእምነት ነቲ ናይ ኣምላኽ ሓሳብ ኣሚንዎ በረኸት ከዓ ኮይንና ንሕና ከዓ ነቲ ናይ ኣምላኽ ሓሳብ እንታይ ኮይና ኣሚንናዮ ምስ አብርሃም ድማ እንታይ ኮይና ተባሪኽና እግዚአብሔር አምላኽ ይመስገን ስለዚ ንአብርሃም ብዙሕ እዩ ነቲ ንአብርሃም ዝተዛረቦ ቃል እግዚአብሔር አምላኽ ይመስገን ግን ሓደ ከም ኣብነት ዘምፃኽዎ ኣብ ዘፍጥረት ምዕራፍ 22:18 ዘሎ ሓሳብ ኢየሱስ ክርስቶስ ጎይታ እዩ ንሙሴ እውን ተዛሪቡሉ እግዚአብሔር አምላኽ ይመስገን ዘዳግም ምዕራፍ 18 ዘዳግም ምዕራፍ 18 ኩልና እንፈልጦ ቃል እዩ 18 ኦኬ ከመኻ ዝበለ ነቢይ ካብ ማእከል ኣሕዋቶም ከተንስአሎም እየ ቃለይ ከዓ ኣብ ኣፉ ከነብር እየ እንታይ ኢልዎ ንሙሴ እግዚአብሔር ከመኻ ዝበለ ነቢይ እንታይ ገብረለ ነቢይ ከተንስአሎም እየ ከመኻ ዝበለ ቃለይ ከዓ ኣብ ኣፉ እንታይ ገብር እየ ከነብር እየ ንሱ ድማ ዝኣዘዝክዎ ኩሉ ክነግሮም እዩ ይብለና እግዚአብሔር አምላኽ ይመስገን
እዚ ንኢየሱስ ክርስቶስ ነቢይ ከም ዝኾነ ዘመልክት ሓሳብ እግዚአብሔር አምላክ ይመስገን። ኢየሱስ ክርስቶስ ነቢይ ተባሂለሎ ካህን ተባሂለሎ ሓደኻ ንጉስ ተባሂሉ እግዚአብሔር አምላክ ይመስገን። ደቂ እስራኤል እዞም ዓበይቲ ሰለስተ ነገራት ነይሮም ኣብ ጉዕዞኦም ኣብ ታሪክ ደቂ እስራኤል ንግስነት፣ ነቢይነት፣ ታይካ ክህንነት በዚ ናይ ዘመንና ፀዋውዓ ከምዚ ኤክስካቲቭ ጁዲሻሪ ወይ ከዓ እዚ ሓጋጊ ፈፀማ ኣካል ናይ ዘመናውነት ማለት እዩ። እግዚአብሔር አምላክ ይመስገን። the same thing ኣብ እንታይ ይሩ ኣብ ታሪክ ደቂ እስራኤል ከምኡ ነይሩ። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ እንታይ ተባሂለሎ ነቢይ ተባሂለሎ እግዚአብሔር አምላክ ይመስገን። ኦኬ ነቢይ ከም ዝኾነ ዘመልክተልና ሓሳብ ገለ ቃል ክዛረብ ኣብ ሉቃስ ምዕራፍ 7:16 ሉቃስ ምዕራፍ 7:16 ኖ ሶሪ 14:19 ማለት እዩ። እቶም ዘሰብ ኤማሁስ ዝተዛረቡ ኣባውነላ ግን ናይ ሉቃስ እሞ ንኺድ 14:19 ንሱ ከዓ እንታይ እዩ በሎም ሰብ ኤማሁስ ካበይ እንዳኸዱ እግዚአብሔር አምላክ መስ ካብ ኢየሩሳሌም namእንታይ ካብ ኢየሩሳሌም ዝመርሓ ኤማሁስ ናብ ትበሃል ዓዲ እናኸዱ ከለው ኢየሱስ ክርስቶስ ታጊሮም ብድንገት ከይፈልጡ ኣይለለይዎን ግን ድምር ኢልዎም እግዚአብሔር አምላክ መስሎም እንዳዓለለ ከዓ ኣብ ታሕቲ እንታይ ንረክብ ንሱ ከዓ እንታይ እዩ በሎም ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ብቃልን ከኣሊ ነቢይ ዝነበረ ሰብኣይ ብምንታይ ብግብርን ብቃልን ከኣሊ ዝነበረ ሰብኣይ ኢየሱስ ክርስቶስ ጎይታ እዩ። ብግብርን ብቃልን ከኣሊ ነቢይ ዝነበረ ሰብኣይ ስለዚ ኢየሱስ ክርስቶስ እንታይ ተባሂሉ ኣሎ ማለት እዩ ነቢይ ተባሂሉ ኣሎ እግዚአብሔር አምላክ ይመስገን። ተወሳኺ ኣብ 7:40 ኣብ ሉቃስ ረኽቡና 9:17 ከምኡውን ኢየሱስ ክርስቶስ ኣብ ብሉይ ኪዳን ዝነበሩ ሰለስተ ዓበይቲ እቶም ዓበይቲ አንተ በዝጠቕስናዮም ነቢይነት፣ ንግስነት፣ ክህንነት ሰለስቲኦም እንታይ ገይሮም ኣሎ ኢየሱስ ክርስቶስ ንሰለስቲኦም ተቐይሉ ሒዝዎም ኣሎ እግዚአብሔር አምላክ ይመስገን። ሓደ ነቢይ እንዳልና እቲ ካልእ እንታይ ነቢይ ኩሉ ግዜ እንታይ እዩ ዝኾኑ ምስልኩም ፀጋዓ ኣምላኽ እዩ። ኩሉ ግዜ ነቢይ ፀጋዓ ኣምላኽ እዩ እምበር ፀግዒ ሰብ ይኮን። ኣብዚ ግዜ ዘበና ፀግዒ ሰብ እዮም ኮነ እንዲሁ ማለት ንኩሎም ይኮን ግዜ ዝገብር ዘለኹ ግን ብዙሓት ፀግዒ ሰብ እዮም። እዞም ኣብ ብሉይ ኪዳን ዝነበሩ ሓድሽ ኪዳን ዘሎ ዓበይቲ ዋላ ሕጂ እውን ዘለዉ እቶም ናይ ሓቂ ነቢይ ዝበሃል ግን ኩሉ ግዜ እንታይ እዩ ፀጋዓ ኣምላኽ እዩ ማለት ኣምላኽ ዝበሎ ጥራይ ይዛረብ ኣምላኽ ዝበሎ ጥራይ እግዚኣብሔር ይዛረብ ካብ ኣምላኽ ከዓ ናምንታይ ናብ ሰብ ከዓ መልእኽቲ ሒዙ ይመፅእ ካብ መን ዝበሎ ካብ ኣምላኽ ናብ ሰብ መልእኽቲ ሒዙ ይመፅእ ሃሌሉያ። እቲ ሓደ ንግስነት ከዓ ተጠቒሰሎ ማለት ኢየሱስ ክርስቶስ እንታይ ከም ዝኾነ ንጉስ ከም ዝኾነ አንተ በብዚ እዞም ደቅና ይዛርቦም እዮም ኣብ ዘካርያስ ምዕራፍ 9:9 ዘሎ ከመይ ብዝበለ ናብ ኢየሩሳሌም ኣቱ ከም ዘለዎ ኢየሱስ ክርስቶስ ኣብ ፃዕቢ ተወጢሑ ንጉስ ናብ ኢየሩሳሌም ከም ዝኣቱ ይዛረብ እቲ ሓሳብ እግዚአብሔር አምላክ ይመስገን። ኣብ ዘካርያስ ምዕራፍ 9:9 ኣለና ኣብ ማቴዎስ ምዕራፍ 21 ካብ 4:5 ልክት ሓሳብ ኣብዓተ ደጊማ ኣላ እንታይ ዘካርያስ 9:9 ዘሎ ኣብ ማቴዎስ 21 ካብ 4:5 ከዓ ተጠቂሳ ኣላ እግዚአብሔር አምላክ ይመስገን። ኢየሱስ ክርስቶስ እንታይ ከም ዝኾነ ንጉስ ከም ዝኾነ እግዚአብሔር አምላክ ይመስገን። ናይ ንጉስ እንታይ ዝገብር ንህዝቢ የመሓድር ይዳኒ እግዚአብሔር አምላክ ይመስገን። ስለዚ ናይ ሓደ ሽመት ናይ ንግስነት ኣብ ብሉይ ኪዳን ዝነበረ ከዓ ኢየሱስ ክርስቶስ ከዓ ነቲ ንግስነት ከዓ ሒዝዎ እግዚአብሔር አምላክ ይመስገን። ዮሐንስ 19:19 ብዛዕባ ንግስነቱ ይዛረብ እዩ። ራእይ 17:14 19 እስከ ዘናይ ራእይ ንሪአና እሞ ራእይ ምዕራፍ 17:14 እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይቶት ንጉስ ነገስታት እዩ እሞ ክስዕሮም እዩ። አሜን። እንታይ ግኑ ጎይታ ጎይቶት ንጉስ ነገስታት እዩ እሞ እንታይ ገብሮም እዩ ክስዕሮም እዩ እግዚአብሔር አምላክ ክብረና አምላክ ይሁን። እቶም ምስኡ ዘለዉ ፅዋዓትን ሕሩያትን እሙናትን ድማ ክስዕሩ እዮም
يبلنا نجزابر قال جزابر أملاك مسكن سلن تدلي يزل خنتايا نجوس نجستات يسوع كريستوس انتاي نجوس نجستات نجوس تراجيكوس ناي نجستات نجوس كأمارتك بزي يسوع كريستوس تاي تباهي له نجوس تباهي له كم ور رأي بتاع 10 ساعات 10 شو تراخينا 10 ساعات 10 أب كدانون أب محكولتن دما نجوس نجستات جويتات زبل صحف سم اللهو يسوع كريستوس تاي كم زخانة نجوس كم زخانة جزابر أملاك مسكن انتهي أب كدانون أب محكولتن دما نجوس نجستات جويتات زبل صحف اللهو جزابر أملاك مسكن لذي كهنية يسوع كريستوس كالايك أنتايو نجوس يسوع كريستوس أوكي سالسايكا كهنيو مجمرة أنتاي لنا نبيلنا نجوس لنا سالسايكا أنتاي كهن إبراهيم أراشوا عطف لا كنا تنبيمناي نا يسوع كريستوس نجس النت تيوم كل ساعة خي يقول قلبهم مسلا زعقتهم بلنا تم بلي كدان كهنات مالتي يسوع كريستوس كن نزل عالم زنبر كهن آمين آمين دو سلام تايد نزل عالم زنبر كهن بسماء سلز مسح بسماء سلز مسح جابر أملاك مسح مهنياتو تيم كم متر سوزخونس مسح عقيتو قد بيو يسوع كريستوس كن كم سماءات مسيو نبتا مدراويت بيت مقدس كيكون كن أتيو نبيدا نبتا سماويت بيت مس جزاء دم حيزو أتيو جزاء دم حيزو نمتا أتيو نبتا مدراويت أتيو تمدراويت نجزية نجزيو زخون نجار كأ جزاوي السجن نبتا سماويت بيت مقدس نزل عالم زيابر أملاك مسجن نتم بفصم ناوز قرب سبعة دما كدحنا مزخيله ديك كهان زيابر أملاك مسجن لذي إبراهيم معرف شوعات إسران رخبنا شوعات إسران 4 نقول لنا نربط تحانت سكن بكاب كلتين شوعات إسران 4 إبراهيم ماذي إبراهيم شوعات إسران 4 زي جنان زي عالم زنبر سلازخونه زي حلف كهنة اللوه نمن يزمر كذله نيسوس كريستوس نزل عالم زنبر سلازخونه زي حلف كهنة زلوه اتيام كن زي عالم سلازي نبري أم زي حلف كهنة زلوه أنا تمنا بقول كيدان كهنات مالتي زي عالم سلازي نبرسي تايقلو مال زق أرز كهنة ويكاب بجدب بجيز استجدبه هنا مخان عميم زعتو يرمزيو نابتا مدراويت بلك أكو جزابي بعد زقل صوان جن كسابتين ناي تسفى زر كريستوس كسعز مسيح نسا مسيحن حترة جابي أملاك مسجن هفتح حدا دس بلنا هيجي ديك إسرائيل وفلا قدم مالتي وفلا كاك كن مركو بابلون زحاز حيزم مالتي زلهم كل حزم أب عمت حنت جينا بيت النبتة بيرسالم أب كرن أوريا زل بيت مرة استقبله نهي جدا خد له كشكم مو زي كألو خانتاي شيء أمو جنزبهم حزم خوري معتي زل سلذي إسرائيل أو زبل أنت راح نهي جدا كبس حلو جبر أملاك مسجن إيز بزخون حججن بيت مقدس أملاك نحن سلذي خوننا نبي نخيد نم نخوري بلنا نيات بيت مقدس أملاك جيرنا يرسالم ينخيد نابقلين نخيد نابقلين نخيد نابري خيد نخيد نابشنشرين نخيد جابر أملاك مسجن مغنياتو بيت مقدس أملاك امني هنس أزي كونسي نحنا سلزخون جابر أملاك مسجن ناق جابير مقدس غير جابير سلز دكوننا كملنا أملاك يكون جابر أملاك مسجن لذي كم يزبل لك جابر محرتي سلزي يسوع كريستوس انت كاهنيو كان كل جزء انت ناي نبي أنصاري ما رأس تسرحه مرتين بس كونفليكت يكفتر يعني مرات يكون تسرح كن النبي كل جزء كم تاك أف أملاخي كأملاخي هذا زمت سمال اختمارتي كهان كأكل جزء انتايو وغين هزبي محرت نايت هزبي زلمن دنقص ألم يزبل حتياتهم يسر يلم يمهل اللم مرتي كم تلقى أنت بكريستوس بلنا يجزي أملاخ مسك كل جزء انتايو وغين هزب مرتي نت حتياتهم يحبروا مرة زي كونه جن نت هزب انتايو قبل مرتي حتياتهم بدلون نابك جابر هم صم بدل يقرب لهم كايلو يلم منك كلمة أملاخ زي أملاخ مسك كريستوس قال لك أهم يجيناكم
بدلنا كله أبسنا كله كفأتنا كله زلبل كله أب تيزعنو أب سجوس عن إجابة أملاك مسكن أب السجا مسعين إحنا محرة رخيبنا إجابة أملاك مسكن سلازي نسولك كهنا نرجع كهنات شحمي بالنايت بولو إجابة أملاك مسكن سلازي كلنا كهناتنا أنا كنا أدي قد حزب تعمي جاب شحمي بالله بزح يعني أنت هيك بالله تي كهننت أملاك كهنات كيرو أوزيق من الإجابة أملاكنا كريستوس كا ليك كهنا بيزاتو نابتا قدسنا إن خاء إجابة أملاك مسك نابتا من راوي زي كونسي نابتا سمايت ميت مقدس حيزنا أحيو مخنياتو زي عالماوي كهننتنا كريستوس سوسلا زلو إجابة أملاك مسك ስለዚህ ከምቲ ኣብ ብሉይ ኪዳን ዝነበረ ደቂ እስራኤል እቶም ሰለስተ ነቢይነት ክህንነት እንታይ ሓደ ከዓ እንታይ ንግስነት ዝነበረ ክርስቶስ ከዓ ነዞም ሰለስተ ተቐይልዎም ኣሎ እግዚአብሔር ኣምላኽ ይመስገን ካልእ ካብቲ ኢየሱስ ክርስቶስ ከም ዝመፅእ ዝተዛረበልና ፅሑፍ ኣብ ኢሳያስ ምዕራፍ 7:14 ዘሎ ማለት እዩ إساس معرف شو عتا أنتم لكن أزقل سوز نقول إساس معرف شو عتا أسرت ربعته سلازي إجابة بعلو تأمرتي كهبكم يو نسو دنقل كتأنس ودخاك تولديا سموون أمانيل سميو إياه إجابة بقلص استزارو مالي بقلص ده كبريا تأمرتي كهبكم إجابة دنقل كتأنس يا ودخاك ناكد قبريا كتولد يا سموها آمن كبهاليو زيابهير ويك أمانية لمسانا أمانية روحنا زي كونسي أمان أملاخ زي مكدكانس أبانا دكان أملاخ أبانا بيت مقدس أملاخ أبانا سلازي أباها تقولنا بكالي تقول المخنيات بالله ما تقول بكالي تقامو تقول المخنيات بالله ما تقول زيابر أملاخ مسكن مخنيات زي تقول أملاخ زي محرر أبانا كيرو اوكي إساس معرف تشعته تقصي شدشته هزان توليد لنا من توينا هزان توليد لنا ودت وهيبنا يمو اتجزأت كا منكويو سمو كا قرم مكاريو قرم مكار برتو أملاخ أبوز العالم مسفل سلام تقبلوا سميو برتو أملاخ ስለዚህ ኢየሱስ ክርስቶስ بግልጽ ክመጽእ ከም ዘለዎ ውልደት ከም ዘለዎ አምላኽ ንኢሳያስ ተዛረበ ቃል ጀበር አምላኽ መስገን ኦኬ ዘካርያስ ምዕራፍ 9:9 ሆነ ኣሎ በይዞ 9:9 ንጉስ እንታይ ኣብ ጻዕቢ ተወጢሑ ናብ ኢየሩሳሌም ከም ዝኣቱ ዝሕብረልና ቃል እዩ በትም ኢየሱስ ክርስቶስ ካብ ጻዕቢ ተቢሉ ተወጢሑ ከዓ እንታይ ገይሩ ብመዓልቲ ሆሳና ናምታይ ኣትዩ نبي رسالة ما تجيب الأملاك مسجن نوع زي ما قلنا قال مكياس ملكياس زي كونس مكياس معرف حموش تصغلته حموش تصغلته جناخه أتيم ما أكل شحات يهودا زنعاس بيتلهم إفراتا أتيم وصو كابت أنتي كابز العالم زخنة أب إسرائيل جزاك زخون كاباخن تاجبر ليو كويس اللي كم تايز خونه يهودا زنبرك بيت اليوم إفراتا اتموصو كابتنتي كابز العالم الذي يسوع كريستوس العالم مالتكوي موصوس كابتنتي كابز العالم زخونه أب إسرائيل جزاء زخون كباخي كويس اللي لكا بلك كا يسوع كريستوس كابي كم زولد كا زاري بجاب الأملاك مسك أبي كم زولد specifically أقول لك هذا رأينا اللي جاب الأملاك مسك اوكي هيتان ناي تسفا زرن خيولد نت ناي تسفا زر قارصو بزح يفتي ማለት ግብጽ በመስዳድ ዲዩ ነባቢሎን በመስዳድ ዲዩ መኽረ ሃማን በመግባር ዲዩ ካለ ኩሉ ነገራት በመግባር ነቲ ለአብርሃም ዝተዋህበን
ተስፋ ንምቁራጽ ንምብታኽ ብዙሕ ይፈትነ ሰይጣን እግዚአብሔር ኣምላኽ ይመስገን ነገር ግን ኣምላኽ ግን ኣብ ተስፎ እሙን ስለ ዝኾነ እግዚአብሔር ኣምላኽ ይመስገን ነቲ ተስፋ ክፍጽሞ ስለ ዘለዎ ንኹሉ ፍሕሶ ሰይጣን እንዳፈረሰ እግዚአብሔር ኣምላኽ ይመስገን ኣብ መጨረሻ ካብ ማርያም ኣዲና ማርያም ተወሊድ እግዚአብሔር ኣምላኽ ይመስገን ክብርና ኣምላኽ ይኩን ምክንያቱ ንሕና ብርሃን ክንረክብ ኣለና ኣብ ጸልማት ዝነብር ህዝቢ ዓብይ ብርሃን ርአይ ክብለና እግዚአብሔር ቃል እግዚአብሔር ኣምላኽ ይመስገን ንሕና ኣብ ጸልማት ዝነበርና ብርሃን ክንረክብ ስለለና ንኹሉ ነቲ ክቋረጽ ዝሓሰብ ናይ አብርሃም ዘርኢ ኣምላኽ ንኹሉ እናፍሸለ እግዚአብሔር ኣምላኽ ይመስገን መሲሕ ከም ዝውለድ ገይሩ ክብርና ኣምላኽ ይኩን ስለዚ ሰዓት ተሸፊና ዘላ ንሓነ ብዙ ካብዚ ክሪአ ኢየሱስ ክርስቶስ ክውለድ ብፍላይ ኣብተን ቀዳመት 6 ወርሒ መልአክ ገብርኤል ቢዚ ነይሩ ቢዚ በቃ መጀመርያ ንምን በሲሩ ዘካርያስ ሓርካ ንመን ኣብ 6 ወርሕካ ንመን ንማርያም ካ አይ ቲንክ ናይ ዝምድና ረጊሩ ሓቂ ኣይኮነን እግዚአብሔር ኣምላኽ ይመስገን ምኽራ ኣምላኽ ብዝምድናን ብግረን ኣይኮነን ኣምላኽ በተቆንዕ ክምድቦ ዝደልየ ጥራይ ዝገብር እግዚአብሔር ኣምላኽ ይመስገን ስለዚ መልአክ ገብርኤል ከዓ መልእኽቲ ሒዙ ካልኣይ ግዜ መፅኡ ማለት እዩ መጀመርያ ናብ ጣይሹ መፅኡ ናብ ኤልሳቤጥ ወይ ከዓ ናብ ዘካርያስ መፅኡ ካልኣይ ከዓ ናብ መን መፅኡ ናብ ድንግል ማርያም ከዓ መፅኡ እግዚአብሔር ኣምላኽ ይመስገን ኦኬ ኣብ ሉቃስ ምዕራፍ 1 ብዛዕባ ብስራት ኢየሱስ ክርስቶስ ካብቲ 26 ተዳንቢብና እግዚአብሔር ኣምላኽ ይመስገን ወይ ከዓ ካብ 30 እቲ መልአክ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹሞ ኣይትፍሪ እነሆ ክጠንሲ ወድኻ ክትወልድ ኢኺ ስሙ ከዓ መን ክብል ኢየሱስ ክሰምዮ ኢኺ ንሱ ዓብይ ክኸውን እዩ ወዲ ልዕሊ እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለኣለም ክነግስ እዩ መንግስቱ ከዓ መወዳእታ የብሉን ማርያም ድማ ነቲ መልአክ እዚ ሰብኣይ ከይፈለጥኩሲ ከመይ ይኾነለይ ክኸውን እዩ በለቶ እቲ መልአክ ከዓ መሊሱ መንፈስ ቅዱስ ክወርደኪ ሓይሊ ትልዓል ክጥለኪ እቲ ካባኻ ዝውለድካ ቅዱስ ወዲ ኣምላኽ ክበሃል እዩ እንሆ ሕጂ ከመይ ይኾነለይ ማርያም ወዲ ከይፈለጥኩ ምክንያቱ ብዘይ ወዲ እንተ ጠኒሳ ትረኺባ ብእስራኤል ካ እንታይ ብደርባ እምኒ ክትቅትል ከመይ ገይሩ ይኾነለይ ኢላ እንታይ ማርያም ወዲ ዘይፈለጥኩ ሰብኣይ ዘይተረኸቡ ከመይ ገይሩ ይኸውን ኣይትሸገር ኢልካ ሓይሊ ልጥዑል ከፅለኪ እዩ መንፈስ ቅዱስ ከዓ ክውርደኪ እዩ ተኻባኻ ዝውለድካ እንታይ ኮነ ሰነፍ ኣምላኽ ዘይኮነሲ ብርቱዕ ኣምላኽ ኢኻ ዝውለድ እግዚአብሔር ኣምላኽ ይመስገን ንመራገፅ ኮነኪ ተዓድምዓ ዝሓለፋ እውን እንታይ ገይርዋ ኣሎ በፂሕዋ ኣሎ ኣምላኽ ሕጂ ሳድሻ ወርሓ እያ ማለት ማስረጂ ብዙሕ ዝበለ ማስረጂ ከባሰ ዝለለየ ኣይትሸገሪ መረጋገፂ ኮነክ እኳ ዕድሚኣ ዝሓለፈ ክመረፖዝ ዝሓለፈ ዝኸደ ማለት እዩ ንሳ እኳ እዚ እንታይ ገይራ ኣብ እርግናኣ ኣምላኽ በፂሕዋ እዩ ኢልዋ ገብርኤል እግዚአብሔር ኣምላኽ ይመስገን ኤልሳቤጥ ተዘመድክ እኳ ንኣምላኽ ዝሰኣኑ ነገር ስለ ዘልቦ እንታይ ኢልዎ ኣብ እርግናኣ ወዲ ጠኒሳ ነታ መኻን ትበሃል እዚ ወርሒ እንታይ ገይረ ሳድሻ እያ እዩ እግዚአብሔር ኣምላኽ ይመስገን ስለዚ ንኣምላኽ እንታይ ዝገብረልን ዝሰኣኖስ የለን ንኣምላኽ እንታይ ዝገብር ዝሰኣኖ ነገር የለን እግዚአብሔር ኣምላኽ ይመስገን ስለዚ እቲ ብስራት ኣበይ ነይሩ መስልኩም ኣብ ናዝሬት ነይሩ መልአክ ገብርኤል ክመፅእ ከሎሲ ናብ ናዝሬት መፅኡ ግን ኢየሱስ ክርስቶስ ኣብ ናዝሬት ተወሊዱ ኣብ ናዝሬት ኣይኮነን ተወሊዱ ኣበይ ዳ ኣብ ቤተልሔም ትክል እታ ዓንተው ዝጠቐስናያ ሚክያስ ንሳ ክትፍፀም ስለዘለዋ ንኣጎስቶስ ቄሳር እንታይ ገይሩ እግዚኣብሔር ኣተሳሲኡ እንታይ ገብር ቆፀራ ህዝቢ ክኸውን ኣተሳሲኡ ምክንያት ዝደሊ እግዚኣብሔር ከዓ ነቲ ቃሉ መታን ክፍፀም ምክንያት ይደሊ ማለት ኣተሳሲኡ ህዝቢ ከም ዝቁፀር ገይሩ ስለዚ ህዝቢ ክቁፀር ተደኣ ኮይኑ ከዓ ናብይ ዝኸይድ ናብ መበቆል ዓዲ ዝኸይድ ኣይኮነን ድዩ ምክንያቱ መን ምዃኑ ዝፈልጥዎ መን እዮም ደቂ ዓዱ ትውልዲ ዓዲ መን ምዃኑ ዝፈልጥዎ እግዚአብሔር ኣምላኽ ይመስገን ስለዚ ንኣጎስቶስ ቄሳር ኣምላኽ ብምትስሳር ህዝቢ ከም ዝቁፀር እግዚአብሔር ኣምላኽ ይመስገን ስለዚ ዓዶም ንበዓል ኢየሱስ ክርስቶስ ካብ ማለት ነገድ ይሁዳ እዩ
ዘርኢ ዳዊት ማለት እዩ ከም ካብ ምንታይ ዛሽም ኣብ ቤተልሔም ዓዱ ቤተልሔም ካብ ደቡብ ካብ ኢየሩሳሌም ንደቡብ መብል አይ ቲንክ 10 ወይ 10 ኪሎ ሜትር ከባቢ እያ ስለዚ ናበይ ክኾን ነይሮም ናብ ትውልዲ ዓዶም ከዓ ክኾን ነይሮም ቅድሚ 1000 ዓመት ቅድሚኡ ዝነበረ ዳዊት ዝተወልደላ ዓዲ ማለት እዩ ናብኣ ክኸዱ ኣይግብኦም ነይሩ ማለት እዩ ምክንያቱ እንታይ ገበሩ ክቆፀሩ ቆፀራ ህዝቢ ካይድ ማለት እዩ ገብረ ኣምላኽ መስግን ቆፀራ ህዝቢ ምስ ከዱ ናብቲ ከተማ ናብቲ ዓዲ ምስ ከዱ ግን ኩሉ እንታይ ገይሩ ቦታ የለን ተፀቢቡ ጉኩድ ኮይኑ ኩሉ መሊኡ ገብረ ኣምላኽ መስግን ኣብ መጨረሻ ኣማራፂ ዘይነበሮም ናብዮም ከይዱ ድምፂ ሕርሳ እውን ስለ ዝበፅሐ ማም ሕርሲ ምስ ተሓዝ ኣብ መብልዒ ማዕል ብጨርቂ ገብረ ኣምላኽ መስግን ንጉስ ነገስታት ኣብ ምንታይ ተወይዱ ኣብ መብልዒ ማዕል ተወይዱ ዘይተሓስበ ንጉስ ካብ ዘይተሓስቡ ስድራ ኣብ ዘይሕሰብ ቦታ ዘይተሓስበ ንጉስ ካብ ዘይሕሰቡ ስድራ ኣብ ዘይተሓስቡ ቦታ ኣብ ምንታይ ኩሉ ይግብኦ ነይሩ ኣብ ንግስነት ቦታ ኣብ ገዛውቲ ኩሉ ይግብኦ ነይሩ ኢየሱስ ክርስቶስ ጎይታ እግዚአብሔር ኣምላኽ መስግን ነቶም ሙሪያት ዝበሃሉ ነቶም ሃብታማት ነቶም ታልሽ መታን ካሕፍር ግን ኢየሱስ ክርስቶስ ትሕቲ ኩሉ ይኾን ትሕቲ ኩሉ ይኾን እግዚአብሔር ኣምላኽ መስግን ብመጠን እቲ ትሕቲ ኩሉ ዝኾነ ከዓ እግዚአብሔር ካል ርእሲ ኩሉ ገይርዎ ስለዚ ፎርሙላ እንታይ ማለት እዩ ልዕል ክትብል ተራእሊኻሲ ትሕቲ ክትብል ኣለካ ማለት እዩ ፎርሙላ ማለት ከምዛ ናይ ዓለም ፎርሙላ ኣይኮነትን ፎርሙላ እንታይ እያ ተራእ ልዕል ክትብል ደሊኻ ኣምላኽ ከውፅካ እንተራእ ደሊኻ ማለት እዩ እንታይ ክትገብር ኣለካ ማለት እዩ ትሕቲ ክትብል ኣለካ ብመጠን ዝተሓተትካ እግዚአብሔር ካ እንታይ ገብረካ ማለት እዩ ሓፍ ኣቢልካ የውፀካ እግዚአብሔር ኣምላኽ መስግን ንሱ ብግዚኡ ልዕል መታን ከብለኩም ሲ ኣብ ትሕቲ ታፅንእቲ ኣምላኽ እንታይ ገበሩ ትሕት በሉ ብምንታይ ብግዚኡ ትሕት ልዕል መታን ከብለኩም እግዚአብሔር ኣምላኽ መስግን ስለዚ ኢየሱስ ክርስቶስ እቲ ንዑቕ ዝበለ መሪፁ ብሰብ ንዑቕ ዘበለ ዘይምረፅ ዝፍንፈን ዝኽነት ኣምላኽ ግን እግዚአብሔር ኣምላኽ መስግን ልዕሊ ኩሉ ከዓ ገይርዎ ፊልጵ ምዕራፍ ክልተ ከይና ክንብብ ንኽእል እግዚአብሔር ኣምላኽ መስግን ኢየሱስ ክርስቶስ ጎይታ እዩ ስለዚ ብስራት ከዓ ሽዑ ናበይ መፅኡ መስልኩም ኢየሱስ ክርስቶስ ከም ዝተወልደ ናብቶም ጨሓማት ዲ መፅኡ ናብቶም ሙርያት ዲ መፅኡ ናብቶም መፅሓፍቲ ዝምርምሩ ዲ መፅኡ ኣይኮነን ልክዕ ከምታ ናይ ዮሃንስ መጠ ቃል ኣምላኽ ናብ ምን መፀ ናብ በረኻ ናብ ዮሃንስ መጠ ምሽ ብለና በረኻ መፅኡ ልክዕ ከዓ ለይቲ ኣብ ጉስነቶም ዝነበሩ ጓሰት እዩ መልእክቲ እግዚአብሔር እንታይ ገይሩ መድሓኔ ኣብ ዓዲ ዳዊት ተወሊድኩም ኣሎ እግዚአብሔር ኣምላኽ መስግን ኣበይ ተወሊድኩም መድሓኔ ኣብ ዓዶም ምናልባት ምክንያቱ ናብቶም ፈሪሳውያን ተደኣ ኮይኑ ከይዶም ተማኺሮም ተክገብሩ ይኽእሉ እዮም ክቅትልዎ ይኽእሉ እዮም ክጥፍዎ ይኽእሉ እዮም ስለዚ መልኣክ እግዚአብሔር ናበይ ከም ዝኸይድ ይፈልጥ እዩ ካበይ ከም ዝመፅእ ስለዝፈልጥ እንታይ ተላእዩ መልእክቲ ሒዙ ስለዝመፅእ ከም ዝመፅእ ስለዝፈልጥ እግዚአብሔር ኣምላኽ መስግን ስለዚ ጓሶት ንዝሕልው ዝነበረ እዚ ኣብ ሉቃስ ምዕራፍ 2 ካብ 8 ክሳብ 14 ንረኽቦና መልኣክ እግዚአብሔር ወላ ምስ መልኣክ እንታይ ገይሮም ካብ ሰማያት ካልኦት መላእክቲ መፅኦም እንታይ ገይሮም ዝኮኑ ክብሪ ከም ዝሃብ እግዚአብሔር ኣምላኽ መስግን ኢየሱስ ክርስቶስ ጎይታ እዩ ሰብ ጥበብ እውን እንታይ ንረክብ ሰብ ጥበብ እውን እንታይ ገይሩ ገፀ በረከቶም ሒዞም ብኮኸብ ተመሪሖም ኢየሱስ ክርስቶስ ልክዕ ናብታ ዝወለደላ ቦታ መፅኦም ካልእ ኣሎ እቲ ታሪክ ምስ ንጉስ ናብ ስጉስ ሄዶም ኣነ እውን በዓርን መፅእ ክሰግድሉስ በዚ መፅኹም ንገሩኒ ኣለዎ ታሪክ ናብኡ ከዓ ትድሓን ኣብሊ ግን እንታይ ደልያ ዘለኹም ሰብ ጥበብ መፅኦም እንታይ ግን ኢየሱስ ክርስቶስ ገፀ በረከት ሒዞም ብሉ መፅኦም እግዚአብሔር ኣምላኽ መስግን ካብቲ ገፀ በረከት ከዓ ኩሉ ግዜ ንፈልጥ እንታይ እዩ ወርቂ ሓደ ወርቂ ኩሉ ግዜ ናይ ምንታይ ምልክት እዩ ናይ ንግስነት ወርቂ ምልክት እዩ ኢየሱስ ክርስቶስ እንታይ ከም ዝኾነ ንጉስ ከም ዝኾነ እግዚአብሔር ኣምላኽ መስግን ካልእ ከዓ እንታይ ዕጣን ከዓ ንምንታይ ንመለኮትነቱ ወይ ከዓ ንኣምላኽነቱ ዘመልክት ቃል እግዚአብሔር ኣምላኽ መስግን እቲ ካልእ ሳልሳይ ከዓ ከርበ ማለት እዩ ከርበ ከዓ እንታይ ኢየሱስ ክርስቶስ እንታይ ከም ዝግበር መስዋእቲ ከም ዝሓልፍ ከም ዝመውት ስለዚ ምስ ምልክቱ እቲ ህያባት ሒዞም ብሉ መፅእ እግዚአብሔር ኣምላኽ መስግን ስለዚ ልክዕ ከምቲ መልኣኽ ዝበሎ ከምቲ መልኣኽ ምስ ተወልደ ኢየሱስ ክሰምይቕ ክዝብልሃ እንታይ ገይሮሞ ምስ ተወልደካ እንታይ ገይሮሞ ኢየሱስ ኢሎም ሰምተሞ እግዚአብሔር ኣምላኽ መስግን ክብረና ኣምላኽ ይኹን ስለዚ ኣብቲ መጨረሻ መወዳእታ ገዜ ወዲ ዘበለ እንታይ ክግበር ኣሎ ክግዘር ኣሎ ማህፀን ዝኸፈተ ዘበለ ኩሉ ከዓ እንታይ ክገብር ኣሎ ናብ ቤት መቅደስ ህያብ ክወሃብ ጊፍቲ ክወሃብ ኣሎ
ከምቲ ቅዱሳን መጽሓፍት ናይ ብሉይ ኪዳን ዝብሎ ማለት ስለዚ ከምኡ ገብሩልና ቤት መቅደስ ምስ መፁ መን ተቃቢሎሞ ስምዖን መንፈስ ቅዱስ ዝነበሮ ብመንፈስ ቅዱስ ተመሪሑና ምንታይ መፀ ናብ ቤት መቅደስ መፀ መንፈስ ቅዱስ ከዓ ዛሪቦ ሽዑ ኣይገርመኩምን እቲ ቅቡእ ከይረኣየ ከም ዘይመውት ነቲ ናይ ኣምላኽ መሲሕ ከይረኣየ ከም ዘይመውት ብመንፈስ ቅዱስ ተገሊፅሉ ነበረ ይብለና እግዚኣብሔር ኣምላኽ መስገን ስለዚ ብመንፈስ ቅዱስ ተገሊፅሉ ብመንፈስ ቅዱስ ኣብ ቤት ኣምላኽ መፅዩ መንፈስ ቅዱስ ከዓ ዛሪቦ ሽዑ ክብርና ኣምላኽ ይኩን እስከ ሉቃስ አንተ በዘን በመናፍቲ ተቀንደር እስቲ ካንሳ እንዲያ ሉቃስ ምዕራፍ 2 ኦኬ ካብ 25 ከም በየ እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽናዕ እስራኤል ዝጽበ መንፈስ ቅዱስ ድማ ነበሮ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይረአ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤት መቅደስ መፀ ብምንታይ መፀ ብመንፈስ ከዓ ናብ ምንታይ መፀ ወላ ሓንቲ ሓበሬታ ኣይሰምዐን መንፈስ ቅዱስ ጥራይ ነጊሩ ወላ ሓንቲ ዘበይ ነገሩ ዕላለ በዝቑ ብመንፈስ ቅዱስ መንፈስ ቅዱስ ተመሪሕና ናብ ቤት መቅደስ መፀ እግዚኣብሔር ኣምላኽ መስገን ብመንፈስ ከዓ ናብ ቤት መቅደስ መፀ ነቲ ህፃን ወለዱ ከዓ ከም ልማድ ሕጊ ገብርሉ ምስ እተውዎ ንሱ ድማ ኣብ ኢዱ ሓቐፎ ንኣምላኽ መስገን እሞ ከምዚ ድማ በለ ብሎ ጎይታ ኢሉ እግዚኣብሔር ኣምላኽ መስገን ነቲ ንምብራህ ኣሕዛብ ብርሃን ነቲ ንምብራህ ኣሕዛብ ብርሃን ንህዝብኻ እስራኤልካ ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዝዘዳለኸ ምድሓንካ እንታይ ካብ ራእያስ ሕጂ ከም ዝረባኻ በንባርያኻ ብሰላም ኣንፋንዎ ኢየሱስ ክርስቶስ ንኣሕዛብ ብርሃን ንእስራኤልካ ክብረት ደቂ እስራኤል እንታይ ኢየሱስ ክርስቶስ መዓስኻ መንግስቲ ተቐንዐላስ መዓስኻ ምክንያቱ በዞም ሮማውያን እዚኦም ተዋሪድና ማለቶም እዮም ንሶም ጽበዩ ዘለዉ ካብ ምድራዊ ኣገዛዝ ሓራ ከውፆም ናይ ኢየሱስ ክርስቶስ ዕላማ ከዓኒ ካብ ሓጢኣቶም ሓራ ከውፆም መዓስኻ እስራኤል መንግስቲ ተኽልላ ኢሎም ኣብ ሉቃስ ምዕራፍ 1 ብዛዕባ ምድራዊ ነገር ክገብር ኣይኮነ ኢየሱስ ክርስቶስ መፅዩ እንታዳ ሰማያዊ ተልእኮ ሒዙ መፅዩ እግዚኣብሔር ኣምላኽ ይመስገን ንሳቶም ካብ ግዝኣት ሮማ ሓራ ከውፆም ደልዮም ኢየሱስ ክርስቶስ ግን ካብ ሓጢኣቶም ሓራ ከውፆም ዕላማናቱ እዩ ነይሩ እግዚኣብሔር ኣምላኽ ይመስገን እዚ ኢየሱስ ክርስቶስ ንዓና ብፀልማት ዝነበርና ኣሕዛብ እንታይ ኮይንና ብርሃን ኮይንና ምናልባት ተቕሰበኩም ኣንብበን ይንኩለን ግን ኢየሱስ ክርስቶስ ብርሃን ከም ዝኾነ ብርሃን ኣሕዛብ ከም ዝኾነ ደቂ እስራኤል ነቲ ክብሮቶም እንታይ ገይሮሞ እዮም ኣይተቐበልዎን ነቲ ዘኽብሮም ከኽብሮም ዝመፀ ኢየሱስ ክርስቶስ እንታይ ገብሮ መጀመርያ ናብቶም ናቱ መፅእ ይብለና እቶም ናቱ ተቐብለውን ነቶም ብስሙ ዝኣምኑ ዘበለ ኩሉ ከዓ እንታይ ገብሩ ውሉደ ኣምላኽ ክኾኑ መሰል ሃቦም እግዚኣብሔር ኣምላኽ ይመስገን ስለዚ ነቶም ንክብረት እስራኤል ንኢየሱስ ክርስቶስ እስራኤል ክሳብ ሕጂ ተቐበለቶን መዓስ ከም ተቐበሎ ድሓን ኣብቲ መፅሓፋት ኣለና ወይናኣትና ስለዚ ክብረት እስራኤላውያን ኣይተቐበሎን ብርሃን ኣሕዛብ ተቐቢልና እዩ ስለዚ ብርሃን ኮይንና ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ኣብ ፀልማን ዝነበርና ኣሕዛብ ካብ ዓሌት እስራኤል ርሑቓት ዝነበርና ብዘይ ኪዳን ዝነበርና ከመኸለባት ንፅዋዕ ዝነበርና ብዘይ ተስፋ ዝነበርና ሕጂ ግን እንታይ ኮይንና ውሉድ ኣምላኽ ኮይንና ካብ ውሉድነት ቀሊል ኢልኩም ይትረኣይዎ ዝውልድነት ኣምላኽ እሲ ንመላእኽቲ ዝውልደ ይጉኑ ይብሎም ንዘር ኣብርሃም ዳኣ እምበርሲ ንመላእኽቲ እሲ ኣይልዓሎም ይብለና ዕብራውያን እግዚኣብሔር ኣምላኽ ይመስገን ስለዚ ንዓና ዝተኸፍለልና ዋጋ ኣምላኽ ንዓና ዘፍቅረና ብቐሊል ነገር ዝሕለፈ ኣይኮነ እግዚኣብሔር ኣምላኽ ይመስገን ክብረት እስራኤል ኣይተቐበሉ እስራኤል ክብር ብልክዕ ንእስራኤላውያን ክብረት እዩ ነይሩ ነቲ ክብረቶም ግን እንታይ ገብረውን ኣይተቐበልዎን እግዚኣብሔር ኣምላኽ ይመስገን ንዓና ግን ኦኬ ሓንቲ ጥቕሲ ኣንቢበ ክውድእ ግብረ ሐዋርያት ምዕራፍ 13 46 ግብረ ሐዋርያት 13 46
اوكي منفس قدس باولوس سلاسن كم زفاليهم او كمنا ابل علي 46 باولوس بارناباس كا تبيعهم كم زيبلو قال املاح قدم نعخاتكم كنغري يغبو نيرو كاب دفاقكم وون نزل نايزل عالم هيوت بقعات كم زي كونكم كا برؤسهم كا فردكم كاغزابير كسع وسن مدر نمرحان ما انت كتكون نهزاب برهان غبركوها يلو عزينا ايمو انه غصنا نبهزام نملسالنا يلو دهرنا بهزاب كا يخدم لمنتاي برهان حزاب كبركوها يا برام الله مسجن لذيك كريستوس برهاننا برهان عالم يجاب برام الله مسجن يسوع كريستوس كبرنا أملاخ يكون لذي أملاخنا أنا فكرنا كله سي بتحلف فقر زي كونه سي بزي تحلف فقري أملاخنا أنا فكرنا كله بزفوت ودمبر بطرف يكون هنا طرفنا نب أملاكن أنكوز فوتو the only begotten God son يا برام الله مسجن كبرنا أملاخ يكون لذي يسوع كريستوس كبرت إسرائيل برهان حزاب نصلي هاللويا يسوس كريستوس سلاس تولده كريستوس مدحنينا اتنقص نقستات تلك أكهنا زخونا كريستوس تلك لكلهم نبيات نبي زخونا كريستوس ودع أملاخ زيابر أملاخ مسكن نسو خي مسأب بوتا وخينو كخود لخود يخل نيرو كي مسأنا أبزا مدري جن كي مسأب بملعات كنفلت سازينا خل جن كمس كولد نيرو زيابر أملاخ مسكن هاليلويا سلازي كريستوس صلى الله تولنا عنا برهان كويننا كريستوس صلى الله تولنا عنا مرحان كويننا زيابر أملاخ مسكن حزب أملاخ زين برنا حجيجن حزب أملاخ كوينا تريد أملاخ زين برنا حج تريد أملاخ كوينا هاليلويا هاليلويا يسوس يسوس مكاي بارك تمسكن زيابير سلتي صبو وهبتك سلتي منقب زي بولو ملء زخونه وهبتك زيابير سمك يبارك سلتي هنا حطان كلنا كريستوس بمسداد زصدقنا زقدسكنا بقدمها كنقوم زيابير تبع زحبكنا هاليلويا كريستوس نابتا مدراوي زي كونت نابتا سماويت بيت مقدس حزنا زاتوه صلى استولد زيابير املاح مسكن هاليلويا كريستوس صلاة تولن نحن عندما بمنفس ولينا أم مسكل نحن عندما بمنفس ولينا جابر أملاح مسكل هاليلويا سراح كريم تدني غندي أتخندي هو غندي أبيك እናቴ ደነኩም የምልከካለሁ መቅደስ ከአቴ ክብርህ ባለሁ ክብርህ ባለሁ ክብርህ ባለሁ ክብርህ ባለሁ ክብርህ ባለሁ ስራህ ካርየም تدني غندي أتخندي هو غندي أبيك إلي إن تدنكم يملكك الله مقدس كاتم كبره بالله كبره بالله كبره بالله أو يسوس أو يسوس
ሃሌሉያ ኢየሱስ ሃሌሉያ ተመስገን እግዚአብሔር ስምካ ይባረክ እግዚአብሔር ስምካ ይቀድስ እግዚአብሔር ሎሚ ብርሃን ስለ ዝኾነና ሎሚ ምቅዳስ ስለ ዝኾነና እግዚአብሔር ሎሚ ምፍላይ ስለ ዝኾነና እግዚአብሔር ሳላ ወድኻ እግዚአብሔር ሳላ ስለአካዮ ሙሉእ ዝኾነ ውህበት ጽቡቕ ዝኾነ ውህበት እግዚአብሔር ስምካ ይባረክ ስምካ ይቀደስ ናይ ዘላለም ቅዱስ እግዚአብሔር ሃሌሉያ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ አንተ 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 ፍሉይ ኢየሱስ ነበር ፍሉይ ኢኻ ኢየሱስ ነበር ፍሉይ ኢኻ ኢየሱስ ነበር ፍሉይ ኢኻ ኢየሱስ ነበር ፍሉይ ኢኻ አምላክ ነበር ፍሉይ ኢኻ የምር ነበር ፍሉይ ኢኻ አምላክ ነበር ፍሉይ ኢኻ አምላክ ነበር ፍሉይ ኢኻ ሃሌሉያ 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 ካብኡ ሚኒስተር ገብረና ዶዓለ መንፈስ ቅዱስ አኽብር ወስከ ሃሌሉያ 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 ወዳታ ሃሌሉያ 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 አመስግኖ እስከ ሕዋቴ ሚኒስተር ገብረና ዶዓለ ቀብአና ዶዓለ ክፍውሰና ዶዓለ ከረስርሰና ዶዓለ እስኪ ሚኒስተር ድገበረና መንፈስ ቅዱስ አኽብር ወስከ ይመስግነካ ኣለኹ በሎ በቃ ኣብ ሓዳረይ ኣብ ህይወተይ ኣብ ኣገልግሎተይ ስረዳእተኻ ይመስግነካ ኣለኹ በሎ ወስከ መደበደበደበደበደበደባስ ቴንክ ዩ ክበር መንፈስ ቅዱስ ማይ ፋደር ኢን ሄቨን ሃሌሉያ ተባረክ ተባረክ አባቴ ቴንክ ዩ ሎርድ ቴንክ ዩ ማይ ፋደር ቴንክ ዩ ማይ ፍሬንድ በልዎ ኩለንተናና ድኾነ ናማናማናማናማ ክባርኸና ድፈትዎ ሸራዳ ባባባባ ታቃላላባላላባላባስ ኤራማማማማሾ አዳዲያ ሶካት ያላላባሽ ኢየሱስ አባዳባሽ አካታ ኢየሱስ ከኸብር ኮሎና ግድ መንፈስ ቅዱስ ወርድ ሃሌሉያ ይማን ታሻካራዲያ ባስ የኬቴክሮሻ ቴንክ ዩ ጎይታ ባርኸ ካለና ጎይታ ንሕዋቴና አይን ስደደጥልልካ ንሓቴና አይን ስደደጥልልካ ቤት ካሎሚ ሃሌሉያ ስደደጥልልካ ክብርኻ ስደደ ወረደ ሃሌሉያ ናይ መደእታ ዘመን ሃሌሉያ ክብሪ ሃሌሉያ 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 ማንታ ካራዳ
ባዳባላላባስ ቴንክ ዩ በል ወስከ 1 ሚኒት ግን ወይና ቴንክ ዩ ነውና በዚህ ተንዑ ደስ በለኒ ሃሌሉያ ግን አመሬትና አደልና ጊዜ ግድበናዩ ሄደ በደባላላባላላባስ ሃሌሉያ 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 ጎይታን ባረኸ ካናስ ከበሎ ባረኸ ንፍቱሓውናኻ ከምዚ ዓይነት ቃል ተደምጻ አምላኽ ይባርካ በሎ ሃሌሉያ እግዚአብሔር እሱ ይድብለና ደሎ ሕዋተይ አንቶይ ክብሎ ይደለሁ ነበር እዚ ብልጭልጭ ናይ ዓለም ብዙሕ ይወስደና ኣሎ ኣይኮነ እንዲ ሕዋተይ ተናብቲ ትሪ ደለዋ ብልጭልጫት ብቀይሕ መይሕ ብዙሕ ንኢየሱስ ዝሰርቕ ነገር ኣሎ ካብኡ ንትሓለሁ አሜን ዶ ሕዋተይ ሃሌሉያ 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 ንእስራኤል ክብሪ ንአሕዛብ ከዓ ብርሃን ዝኾነ ኢየሱስ ወዲ አምላኽ ኣብ መንጎና ኣሎ ሃሌሉያ አመስግኖስ መንፈስ ቅዱስ ገድፈን ይደለን ማናስ የስ ሆሊ ስፒሪት ጠልኻ ይፍሰስ ሃሌሉያ ጠልኻ ይፍሰስ ሃሌሉያ ጠልኻ ይውረድ ሃሌሉያ ንበዓል ሙሴ ደጎልበቦም ደበና ይውረድ ሃሌሉያ ይውረድ አባቴ ማማ የአባቴ መንፈስ ውረስ ቤትካ ሃሌሉያ አጸናንዕ ድረስ ሃሌሉያ ማማ ሆና ሻላላባስ የስጥዑ መንፈስ ብሩኽ መንፈስ ክቡር መንፈስ ሃሌሉያ ደጥልል መንፈስ ደተርክስ መንፈስ እንዳማባሻ ካዲ ባባስ የስ ዓጻጽምቲ ደተርክስ መንፈስ 1 ሚኒት ሃለስካ ሃቦስከ መጎይታ መንፈስ ቅዱስ ይወርድ ይደሎ ሃሌሉያ ክበር አባቴ ክበር ንሕና መን ኮይና ሃሌሉያ ሃሌሉያ ጠሊ ይውረድ ጠሊ የመጨረሻ ዘመን ናይ መወዳእታ ዘመን ጠሊ ሃሌሉያ ናይ መወዳእታ ዘመን ማየድዘር ዝናብ ሻወር ኦፍ ዘ ሆሊ ስፒሪት የስ ጎይታ ሐምድ በልካ ያበልዎ ይበልካ ይኹን ሃሌሉያ ማና ማሻላላባስ ያራራባስ ቴንክ ዩ አባ ህዝብኻ ስለለጥለልካ ሃሌሉያ ከምዚ ዓይነት ጠልኽ ሃሌሉያ እግዚአብሔር ካባኻዩ ጎይታ ኢየሱስ ካባኻዩ we love you so much ሃሌሉያ ክብሪ ንዓኻ ይኹን ከምቲ ጊፍትና ድኾንካ ሎምኻ ንሕና ጊፍትኻ ኢና ኩለንተናና ንህበካ ኣለና በልወስከ ኩለንተናና ስጋና ነፍስና መንፈስና በቃ ኩለንተናና ንዓኻ ከይበቃቐና ንበካ ኣለና ከይበቃቐና ሃሌሉያ ኣብ ህይወትና እስኻ ክበር ኣብ ኣገልግሎትና እስኻ ክበር ኣብ ነገራትና እስኻ ክበር ኩሉ በቃ ሃሌሉያ ደኽበረና መንፈስ ቅዱስ ይኽበር ቴንክ ዩ ከምዚ ዓይነት ርኢና ደይንፈልጥ ጠሊ ሃሌሉያ ካባኻ ይኮንና ጎይታ ራዳባባታኩ ዳባዳባዳባዳባዳባዳባስ ማማማማማማ ሾዳሲ ኤሌሌ ባራዳባሺ ማዳባባባ ቱጢያ ካራዳ ሄንዳባሻላላባላላባላላባስ ያላለስ ልኻ ተንክፍ ትደለኻ ተንክፍ ማሻዳባስ የስ መንፈስ ቅዱስ ከወር ደሊሎስከ 2 ሚኒት ሃቦስከ ሼክ ሃራዳባ ጠጣው አይነበለና ሃራዳባ ሼክ ከራዳባባባ ይውረድ ሃራባባባ በናና ቻነል ይውረድ በኢየሱስም ሬባባባ ተደለኻ ሐዊ ለቃ አለሁ ሐዊ መንፈስ ቅዱስ ሃሌሉያ ጠሊ መንፈስ ቅዱስ መንፈስ ቅዱስ ሃሌሉያ ቅባት መንፈስ ቅዱስ ሄባባባባባ ሸደባ ተቀበሎ ራማባባባ ሸባባባባባባ ተፈቲዩ መንደው ብሎ አራማናማናማናማ ሻራራባራባ ድላይካ ግበር this is your place this is your house ማማማማ ሜሜሜ አራዲ ሻሉ ካራዲ yes ጠሊ መጽደሎ ጠሊ ተቀበሎ ፊው ምን ሳቡ ሃሌሉያ ማዳባዳባዳ እትደጥልል መንፈስ አብዝሎ እትድምህር መንፈስ ናብ ሐቅ መንገድ ድመርሕ መንፈስ ሸደ ባባባባ ጥለሉ ብለናሎ ጥለሉ ጠሊ ፍነዋለሁ ጠሊ ለቀዋለሁ ሬባባባባ ጠሊ መንፈስ ቅዱስ ንሙሴ ደገበልቦ ክሳዕ ከገልግሉ ደይክሉ ድገብረ ጠሊ ብዚ ይፍሰስ እዚ ደመና እዚ ይፍሰስ ተደሊኻ ቤትካ እዚ ከም ድላይካ ግበር እዚ ግዜ ናትካዩ እዚ ቤት ናትካዩ እዚ ገዛ ናትካዩ እዚ ስጋ ናትካዩ ቤት መቅደስ እዩ ሃሌሉያ መንዶ ከብለካ ክእል በልዎ አራባሻዳባ ሸለለበስ አራማናም ማሻካዳባስ ቴንክ ዩ ሆሊ ስፒሪት ቴንክ ዩ ጎይታ አራባሽ ደባስ ያላላባስ ሸደባዳባስ ያላላባስ I don't know why Jesus ግር ሃሌሉያ ጎይታ ክባረኸና ሃሌሉያ ስጠልስከ ጠል ተቀበል ወጭኹም ጠሊ እዚ ጠል እዚ ሃሌሉያ ከም ድነበርካ ትኾንና እዚ ክብሪ እዚ መስፈዝ ከም ድነበርካ ትኸይድና ማማማናማና ራባሻ ክብሪ ተንኪፉካ ከም ድነበርካ ትኸይድና ማማማማ ሸለለቦስ ተቀበል ወጥራ open your mouth open your heart ሃሺ ላላባሻ ዳባታ ፈቲሎ ፈትሎ ማማማማማማ ኤረበበ ሻዲ ማማማ ውራዲ ኮቶ ራባባቲያካ የስ መላእክት ምንቅስቃስ ያለሁም
I see angels of heaven abzi hallelujah በሎ ራማማማማማም angels of heaven this is your place በሎ ቀይሮ ማንዳ ባባባ ናይ እግዚአብሔር ሓጎስ ፍቅሪ ሰላም ሒዞም ዘውሩሎ ረባባባባ ሸረሰ ካቶስያ መላእክት አምላክ የንጹህም ደለው ያማማማማ I see angels of heaven moving something is happening something is changing ሸረበደበደቦስ ይብለኩም አለው ገለ ነገር አለው እዚህ ሀለ ነገር አለው ሐዲስ ነገር አለው ማማማማማማማ አነኒ ማማ ሸለለውሶ አራባ ሸካታባሶ ተደሊ መንخልክሎ ነቲ ደበና መጻበሎ ሆሎ እተው ድቅይር እዩ ሃሌሉያ ነገራት ድቅይር ዘመናት ዝጸንሐ ኣብ ድሕሪክ እንደ ዓመታት ይድመጽደሎ ማማማማማማማ the jubilee year hallelujah every 25 years every 50 years አምድ ላይ ይገብሮ ማማማማማማ ረፈት እተበሎ በሐሳብ ንሕበር እተበሎ በሎ በሓደ ልቢ እተበሎ ዋጀሃ ጊዜናትካይ ኩሉ ነገርናትካይ እስጋናትካይ ነፍሰናትካይ መንፈስናትካይ እተበሎ ክሰርሕ ደሊሉ መንፈስ ቅዱስ open your mouth ማማማማማማማ መላእክት አምላክ ሁሉ ሰም ተንክፉ ነፍሶ ከብሰብ ተንክፉ ነፍሶ ከብተብ ታንጀብሊ መልአክ አምላክ ሃሌሉያ በሉ ብለኩም አዲስፓቹ ምልዎ ለገበን መላእክት ለቃለሁ ጠሊደሩኩም ማንታ ማሻማቶ they are doing something hallelujah holy spirit ተለቃ ከምድላይካ ቤትካ ተንክፍ ከምድላይካ ረባ ሸራባ ሻባቶ I'm just a channel አና ሐርቢ ደላይካ ግበር የረባባባ ደላይካ ለውጣት ገብረ ለሃላ ግበር ተንክፍ ማማማማን ቦሽ አራዲ ማማማ ሸሪያ አማሚ ያላላቦሽ አካታ አራማኒ ያላላቦሽ ሸሪያ ረከተ ያባቴ መንፈስ ተለቀቅ ማታበተ ዝገዛኸ ዓሪ ለውጥ ቀይር ማንታባ move things ማራዳባ ሸካሪያዲያ ሄረበዳባ ሸካታባታ ቁርሚታቡ ሃሌሉያ I don't know. Holy Spirit is trying to do something. Absira hedello. Abate መንፈስ አብራራሎ. Our Father is in here. ሃሪዳባ ሸካታካዳ ኤለበደበደ ሸካራባዳ ኤረባዳ ባባባሻ እስኻ ክበር ሃሌሉያ እስኻ ክበር ባሳ ተትበሉሉ ለማጀም ማንዳ ባሻ ካላላ ባላ ከዕሪ ይመጽደሎ ከዕሪ ክልውጥ ይመጽደሎ ሃማማማ ሻላላ ባሶ ሮደቦ ሸከረ በደበሰ ማንታ ካላላ ባሳ አጀም በጊዜ ንግደበውና ማንታ ካራዳ ባሻ ካራዳ ባሶ ከምድ ላይ ሆኖ ሆሊ ስፒሪት ኤራማና ማማማሻ ተንክፈን ለበሎ ጥራይ ሪላክስ ሃሌሉያ ልብሁም ሪላክስ በሮ አፍኩም ሪላክስ አትዎ ጥራይ አትዎ ኤረበበ ሻላ ባዳ ሃኒ ማማ ገለሰባት ትንከፍሎ ሎሚ ትንከፍሎ ገለ ነገር ቀየራለሁ ነገለሰብ ገለ ነገር ቀየራለሁ መላእክት አምላክ በዚህም አለው በዚህ I see the angels of heaven now angels of heaven this is place is full of the angels እንታ ከገብር ደሉ አብዛንሽ ተገዛ ይፈልጥነ ረበበበበሻ አባባባ ተንክፈኒ let this be my time በሎ ዛሬ ቀኔ ነው በሎ ሎሚ መዓልተ የበረው እንታ ከም ትገብር አይፈልጥነ መዓልተ እዩ ሃማራባ ሻላባዳ ከምዛ አይነት ጠልኹ መጽኸሎ ተቀበልዎ እዚ ላይቭ ማማማማማ እዚ ጠል እዚ ሪኢና ደን ፈልጠልዩ ሃራዳባ ሻዳባዳ ሄለበበበ ሸከራ ሃራዳዳዲ ላላባ ሆራቢ ባባ ሻላላ ይሪባዳባዳባዳ ሆራ ማማማ ሸላካሮ ይባባባ ሻካራዳባ open your mouth and give me በሎ ገሎ something ይብሎ gift ይብሎ something በሎ አምጾ በሎ ማማማማማ ልቦ ማይተጾ ሀበኒ እንታይ ሀበኒ ግን በሎ ደሌና ሲድፈቶ ማማማማማሻ ሄረደመበበሾ yes ማማማማማሻ የነጌታ ክበር ጎይታ ክበር ራዳባሻ ላላባ ራባባባሻ ካዳባቶ በበበበበሽ ሎሚ ምንቅስቃስ በዚህሎ ሎሚ ምቅያር በዚህሎ they are moving things there are angels of heaven abzi ራዳባ ላላባሻ ካራዳባታ ሬደበተ ከተካላላባሾ አጆም few minutes ማራባዳባሻ ጎይታ መንፈስ ቅዱስ ከሚዱለ አፍቁድ ላይ ድብደሎ አፍቁድ ላይ አይተታወሁ አኔ አቦሁም አኔ ስራኩም ኩሉ ድገብሩ አኔ ብለካሎ ኩሉ ነገር ድገብሩ አኔ ድብለናሎ ተወጹ አኔ ድሕልወኩም ዶላኔ ሪስፔክት ሚ ድብለኩም ደሎ ራዳባሻ ካላባሳ ወራባባባሻ 2024 ካብዛ ሕጂ ግዜ ጀሚራ ከም ግዜና ንኸይድ ንጅምረሉ እምበር ንወዳሉ አይንፈልጥና እግዚአብሔር ድበለይ ድኸውን ማራባራባሻ ካላላባሻ ኤረበደበደበደባሻ ካላላባታ አማማማማማሻ ላላማሶ ጎይታ መንፈስ ቅዱስ ትገብሮ ግበር ተናግፎ አናግፍ ትገብሮ ግበር ሐዲሽ ነገር አለው ብለንሎ ሐዲሽ ነገር ገብራለሁ እዚ ጠሊ መጽሲ ሊኮነን ሃሌሉያ ማማማማማማማ ይመንዳይና ነህና ነከላኸለካ አባቴ ጠል ሙላ ራባሻ ባታ ራባባባ ቅልል በሉል መንፈስ ቅዱስ
ቅልል ኢልኩም እተው በሉ በቃ እንወጣጠር ቅልል በል በቃ እተው በሉ በቃ ቀይር ሃሌሉያ እስኻ ሰሪሕካኒ ቀይረኒ በሉ ቀይር ለውጥ ሓዳረ ቀይር ነገረ ቀይር ኩነታተ ቀይር ማንዳ ባባ ሂ ማና ማሻላላሙስ ልዑል ኣብ ሰማይ ምድሪ ልዑልኻ ኣብ ሰማይ ምድሪ ዓብኻ ድመስካ የለን ዓብኻ ልዑል ማማ ደፍርስ ይፈርሳሉ አጅኻ ሃሌሉያ ረረረረረ ሒዙካ ደሎ ድገደበካ ነገር ይብተኻሎ ናገለሰብ በቃ ሰንሰለታት ሒዙካ ጠረዋ ቢሉ ዘሴም ኦል ሴም ድገበረካ ዘመንካ ሁሉ ኮለል ደበለካ ሎም ይቁረጻሎ ብለካሎ ኮመንካ ሁሉ በቃ እስኻን አምላኽ እንድበሎ አምላኽ ንስኻ እንድሓዞ ነገር አምላኽ ንስኻ እንትፈልጦ ቶልካ ጣጣው ኮይ እንደሎ ዓመታት ሎሚ ይበተኻሎ ሎሚ ጣጣው መጣ ድበለ ሎሚ ካብዚ ጸጋ ተልዓለ ካብዚ ቅብዓት ተልዓለ ይበታተኽ ይደሎ ካብዚ ሰንሰለት ሃሌሉያ ሰንሰለት ይበታተኽ ይደሎ ገመዳት ይበታተኽ ይደሎ የማና ማዳማሻ you will never be the same ማሻ ካራዳማሶ ዘመንካ ዘሴም ኦልሴም ጣጣው መጠም ዘሴም ስራሕ ዘሴም ህይወት ዘሴም የለሎሚ ሎሚ ተወሪጹ ተቆጽሩ ዘሴም በቃ ሽምቀታ ነገርካ ተቀየረ ሎሚ ግን ይቀየራልካሎ እስራኤል ትባላለኻ ራማና ማንጃ ያላባቶ በበበበሻ ካራባታ ባባባሻ ይበታትኽ ይደሎ ናይ መን አይፈልጥኒ ደሓዘካ ነገር ይበታትኻሎ ሕዋተይ በረበደበ ሸገደ በደቦ ይበታትኻሎ አስረህ ወስከ በልዎ ብተኮ በልዎ በቃ ደው ይሉ ተረፈሰባሉ በቃ ደው ይሉ ከምዛ ይሉ በቃ ዘመናት ተተሓዘ 10 ዓመት 10 ገለ ሎም ተበት ይخልካሎ ተቀበሎ ጥራይ ክበታትኽ ይመጽ ይበታትኻሎ ሬዴ ባባባ ሻካላላባቱ ሎም ተታትኻሎ አነ ከምዚ አይነት ኤንጀሊክ አክቲቪቲ ሪኤ ፈልጥን ያብዝ ገዛ ሎም ኤንጀል ሰይፈን ተቀይረም ይምደሎ በቃ እሶም የም ተሰርሖኔ አምላክ ስራሕ ማራባ ሻካታባቶ በሎ ቱሚን እስክልቦና በሎ ማራዳባ ሻካላባቶ አብ ነገር ይደሎ አብ ሓዳር ይደሎ አብ ጽዋዕ ይደሎ አብ ቤት ይደሎ አብ ዝመጓሰ ይደሎ አብ ቤተክርስቲያን ይደሎ ማራማና ማሻማታ ይፈለጠካ አይፈለጠካ ሎሚ እዚ ሓውዚ ይበልዑ ይደሎ ይበታትኻሎ ነገራት ይበታትኻሎ ካብዚ ገዛዚ ነዚ ገዛ ድሓዞ ነዚ መጓሰ ድሓዞ ይበታትኻሎ ነዚ ጋዛ ድሓዞ ነዚ መጓሰ ድሓዞ ነዚ ሓዳር ድሓዞ ነዚ መንነት ድሓዞ ነገራትና ድሓዞ ነገራት ሓዞ መረደበ ሸላላባቶ በበበበበ ሎሚ ሞት ይሕሸን ድበልካ ሰባለኻ እስኻ ሎሚ ብሞት ኮደ ይኮነሲ ብህይወት መጺካሎ ሬቤባ ሻላባታ ረዳባታ ካታ ረደበበበ ሻካታ ማታባታባቶ ሎሚ ዕድለኛታት ይኹም ኣብዚ ደለኹም ይበታትኽ ይደሎ እንታይ ይበታትኹ ይፈልጥኒ እዚ ቦታ ግዝም ይቅየራሎ